ገብረሂወት መሓሪ። ወዲ ዕርዲ ጓል ማይለፎ። ግደይ በራኺ። ክቡራት ሃይለ፣ ግደይ ገብረኪዳን፣ ጓል ቢላይ። የዕብዮ ገብረ ኣሕመድ፣ ኣሕመድ ካሳ። ጀርዱ ሚካኤል ወልደማርያም፣ ኢሳቅ ኣብርሃም፣ ምሕረት ተስፋገርግሽ። ሃየ ተሻሞ፣ ሲክክተሞ፣ ክልተ ጀጋኑ። ሮማን የማነ። ዘላገሙኻ ኢሎም ሓደራ፣ ወርቂ ክስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥዕና ክትነብር፣ ጥዕና ክትነብር። ኣፈወርቂ ገብረሂወት። ጎበዝ ክልምን ካብ ዓዲ ሃገር፣ ሃየ እንተለዎ ፈር የውፈር፣ ፈር የውፈር። ዳዊት ባባ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤርትራ ግምጃ ለብሳ ስጋ ኮሎ ከይጠሙ ከብሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ ተሻሞ፣ ተሻሞ። ማማ ዛህራ ዓሊ ዓብዱላይ ሰላም። ጎበዝ ተሻሞ፣ ተሻሞ፣ ተሻሞ። ሻይ ዓዱ፣ ዓዱ ሳባ ዘርኣይ ጓል ዘርኣይ መትጋስ ሰላማዊ ዕደጉ ዕቑባይ ካሕሳይ ዕቑባይ በረኽታብ፣ በረኽታብ ኣልማዝ ባሲሎስ። ሃየ ተሻሞ ሽግር ግጠሞ፣ ክንደ ጀጋኑ በጃ ዝኾኑ ዘላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር ሃየ እንታለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ዓደይ ኤሪትራ ጃለልብሳ ስጋብ ወሮ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። መን ወሪስዋ ጾማ ክትሓድር፣ ዓዲ መን ኮይና። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ዓደይ ኤሪትራ እንዳለልብሳ ስጋ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈሎ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ኩላኹም ደቂ ሓደ ሰላም ደጊመ ከመይ ውዒልኩም ከመይ ኣምሲኹም? ሎሚ ምሸት ኣርእስትና ንሎሚ ምሸት ክኾነና ዘዳለናዮ ጉድጓድ መፍሓሪኣ ኣብ ዝብል ኣርእስቲ ኢና ክነምሲ። ኣብዛ ኣተኲርኩም ሃይ ትብሉና ኣብቲ ፕራይቨት ወልካም ክቕበለኩም እየ። ምድዋል ኣይትደውሉ፣ መስመር ኣይትቑረፁና። ስለዚ ሰናይ ምክትታል ግበረልና። ኣብዛ ኣተኲርኩም ከዓ ኣብ ናይ 1 ሰዓት ዘሎ ፕሮግራምና ሃይ ክትብሉኒ በዛ ኣጋጣሚ ይላቦ። ስለዚ ሓንቲ ሙዚቃ እውን ከጋብዘኩም እየ ክሳብ እታ ሃይ ትብሉኒ ማለት እዩ። ናባ ክዳኑ የዒንቱ ከምዚ ኢልና ንፋኑባ ፍቁራት እንሰቱ። ላላላላላላሎ ላሎዬ ላላሎ ላሎ ላሎ ላላዬ ላላሎ ላሎ ላሎ ላላላ። ሕራይ ተኸታተልቲ መደብና ኣይልኩም ንኽትኮኑ ተስፋ ገብር። ኣብ ኢንባክስ ክኸይድ እየ። ኦኬ። ሕራይ ሃይ ድበልኩም የለኹምን ኣብዚ ስጋብ ሕጂ ትሪኦ። ምናልባሽ ኩሉ ግዜ ድሒርኩም ክትመፁ ኢኹም፣ ምናልባት ፈልጥ እየ። ሕጂ እቲ ጠንቂ ኮይኑ ዘሎ ከዓ ኣነ ምጀመርኩ ሃይ ምባል እዩ። ሕጂ ትቕየሙ ኣይብልኒ እየ፣ ምናልባት ሕጊ እዩ። እቲ ሕጊ ከዓ እንታይ እዩ? ኩሉ ግዜ እዚ መደብ እዚ ኣዳለውቱ ንሕና ኢና። እቶም ነዚ መደብ እዚ ነዳልዎ መዛዘሚ ክንገብረሉ ከዓ ንሕና ኢና ሓተትን ተሓተትን። ሕጂ መዛዘሚ ዘይብሉ መደብ ኣሳትያ ማይ ምራኾት ስለ ዝኸውን እዩ። ዝበዝሕ ሰብ ኣብ ምንታይ ይድጋገ እንድሕር ኢልኩም፣ ኣብ መጀመርን ኣብ መፈጸምታን ይድጋገ። ስለዚ ኩሉ ግዜ እንታይ እዩ፣ ክትጅምር ከለና ብዛዕባ ምንታይ ኢና ንጅምር ዘለና፣ ክንፍጽም ከለና ከ እንታይ ኢልና ክንፍጽም ኣለና፣ ነቲ ዘዳለናዮ። ስለዚ ዝበዝሕ ሰብ ሕጂ ድሒሩ ስለ ዝኣቱ፣ እቲ ሕሜታ ኩሉ ግዜ ኣሎ እንድዩ፣ ሄኖክ ባዕሉ ጀሚሩ ባዕሉ ይውድኦ፣ ገለ መለ እዚ ክመጽእ ይኽእል እዩ። ብርግጽ፣ ዋላ እውን ሕርኽርኽ ዘይብለኒ ነገር ሓደ ነገር ኣሎ። እስኹም ክትህልው ደልየ የለኹምን ኢለ ኸዓ ሓንቲ መዓልቲ ቆዚመ ደኒነ ኣይፈልጥን እየ። ሰብ ኣይተዛረበን ኢለስ ጉሄ ኣይፈልጥን እየ። ስለምንታይ እዩ? ክዕልል ኢልካ ኣይኮንካን ትመጽእ መደብ። መደብ ከኣ ንሰባት ክተሳትፍ ኢልካ ኢኻ ተምጽኦ። ተተሳተፉ ጽቡቕ፣ ኣይተሳተፉን ከኣ እቲ ነቲ መደብ ሒዝካዮ ዘለኻ ጀሚርካ ዛዚምካዮ ምኻድ እዩ። እዚ ሕርኽርኽ ክብለኩም የብሉን። እዚ መደብ ናትና ንገዛ ርእሱ እቲ ሕግታት ናቱ እዚ እዩ። እንድሕር ኣነ ጀሚረ ኸዓ ኣብ መንጎ ምቕባል ዘይፈቱ እዚ እየ ማለት እዩ። ነቲ ዝጀመርናዮ ግን ኣነ እዚ መደብ እዚ ከዳልዎ ወይ ክመጽእ ከለኹ ሓደ ንሎሚ ምሸት ክመሓላለፍ ዘለዎ ኣርእስቲ ሒዘ መጽእ፣ ክጅምሮ ከለኹ ክፍጽሞ ከለኹ ኸዓ እዚ መደብ እዚ ናትና ማለት ተሓተቲ በዚ መደብ ናትና ማለት እዩ። ሕራይ፣ ስለዚ ክጅምር እየ እምበኣር፣ ሃይ ዝበልኩም ስለ ዘየለኹም ማለት እዩ። ናይ ሎሚ ምሸት ኣርእስትና ጉድጓድ ንፈሓሪ እያ። እዚ ሰብ ዝጠፍኦ የለን፣ ትግርኛ ከሎ ንመን ኢና እዛ ጉድጓድ እዚኣ? መን እዩ ጉድጓድ ዝፍሕር እንድሕር ኢልና፣ ክፉእ ግብሪ እዩ ጉድጓድ ዝፍሕር። ሓደ እከይ ነገር ዝሓስብ እዩ፣ ሓደ ሕማቕ ነገር ዝሓስብ እዩ ጎደጉድ ዝፍሕር ማለት እዩ። ምናልባት ኣብዚ ዝሓለፍናዮ 28 ዓመት ኣብዚ ቀርኒ ኣፍሪቃ ጎደጉድ ክፍሕር ዝጸንሐ ማእለያ ዘይብሉ፣ ኣብ ህዝቡን ኣብ ጎረባብቲ ህዝቡን ኣብ ልዕሊ ዜጋታቱን ኣብ ልዕሊ ዜጋታት ጎረባብቱን ወይ ከዓ ሃገራትን እቲ ጎደጉድ ክፍሕር ዝጸንሐ ጃንዳ ማሕበር ለማኖ ትግራይ። ጃንዳ ማሕበር ለማኖ ትግራይ ወይ ወያነ ማለት እዩ። እንታይ እዩ ጎደጉድ ክፍሕር ጸኒሑ? መጀመርያ ኩሉ ግዜ ወያነ መዓስ እዩ ተጋግዩ እንድሕር ኢልኩም፣ ኣብ ኣጀማምራ እዩ ተጋግዩ። ኣፈጻጽማ ካብ ናይ ወያነ ድሕነና፣ ኣፈጻጽማ ዝበሃል ኣይነበሮን። ኣጀማምራ እዩ እቲ ጌጋ ናይ ወያነ። ምናልባት ነታ ትኳቦ ዝተተኸበቶ ናጽነት ናይ ትግራይ፣ ህዝባዊ ወያነ ሓርነት ትግራይ፣ ነታ ትኳቦ ዝተዋህበቶ ጨጓራን ዳንጋ ብሉጻን ሕሩያን ከፊልና ዘረከብናዮ ስኽፍ ክብለኩም የብሉን። ታሪኽ ኤርትራ እዩ። ስጋ ኣራት ኪሎ ይኹን ዋላ ኣሱሳ፣ ደብረ ታቦር፣ እዚ ብምሉኡ ሽረ፣ ኩሉ እዚ ባዕልና ኢና ነዚ ኩሉ እዚ ሰሪሕናዮ። እዚ ንተጋሩ ጥራይ ክንጸድቕ ኢልና ግን ኣይገበርናዮን። እዚ ፍለጥዎ። ጭርሖ ህዝባዊ ግንባር ንጸላኢ ብብረቱ ብጥይቱ ስጋብ ዓዱ እዩ። ሓኺካ ክትጉሕፎ ኣለካ፣ ሰላም ክትረክብ ተኾንካ። ሰላም ክትረክብ እንድሕር ኮንካ፣ ሓደ ንዓኻ ዝመስለካ ውድብ ክተቕመሉ ኣለካ። ንሕና ደይ መሬትና ኣይንደልን፣ ደይ መሬትና ኣይንጎብጥ፣ ልእላዊ መሬትና ኸዓ ኣሕሊፍና ኣይንህብን። እዚ ጭርሖ ናይ ህዝባዊ ግንባር። ስለዚ ንኤርትራ ሓራ ጌርካ ምድቃስ ዝበሃል ኣይኮነን ውዕሎ ናትና፣ ከምኡ ኣይኮነን። እንከላይ ንኢትዮጵያ ሓራ ክትገብራ ኣለካ። እቲ ሓራ ምስ ገበርካ ግን፣ ያረት እዚ ሕጂ ተረኺቡ ዘሎ ኣብይ ኣሕመድ ሽዑ ክርከብ፣ እዚ ጃንዳ ናይ ወያነ ማለት እዩ። ምናልባት ኩሉ ግዜ ሕጂ ኣነ ክፈርዶ ኣይደልን እየ፣ ግን በቲ ኣካይዳ ናቱ እንድሕር ርኢናዮ፣ ዲፕሎማሲ ዘለዎ ኣካይዳ ማለት እዩ። ሕጂ ኩሉ ግዜ እንታይ እዩ፣ ኣብይ ኣሕመድ ኣብ ምንታይ እንድሕር ኣብ ጸሊም ባሕሪ እዩ ዘሎ። ጸሊም ባሕሪ ክንብል ከለና ትግራዋይ እዩ። ኣብ መንጎ ጸሊም ባሕሪ እንድሕር ኣለኻ ኩሉ ግዜ እንታይ እዩ፣ ኩሉ ግዜ ቅሳነት የለን። ምጥሓል ኣሎ፣ ሓርገጽ ኣሎ፣ ምጥሓል ገለ ኩሉ ዘሎ። እዚ ጃንዳ ናይ ወያነ ክጅምር ከሎ እንታይ እዩ? ዓንቀጽ 39፣ እታ ቀዳመይቲ ዝተጋገየ። ዓንቀጽ 39 ከኣ ትርጉም ኣለዎ። ክጅምር ከሎ ንልእላዊት ሃገረ ኤርትራ ኣብ ትሕቲ ግዝኣቱ ንምእታው እዩ። እዚ ጃንዳ ናይ ትግራይ። ምንጻል ካብ ኦሮሞ ማለት፣ ምንጻል ካብ ኣምሓራ ማለት ትግራይ ኣብ ከውሒ ምድኳን ማለት እዩ። ኣይከኣልን እዩ ግን እዚ። እቲ እንኮ ካብኡ ምንጻል እንታይ እዩ ትርጉሙ እንድሕር ኢልና፣ ከምዚ ንኮሆን ዝበሎ መለስ ዜናዊ፣ ኣሊኻ ክትርኢ ኢኻ ሓንቲ መዓልቲ ኤሪትራን ትግራይንስ ሓደ ኮይነን ክትርእየን ኢኻ ኢልዎ። እዚ ስትራተጂ ናይ ትግራይ ንህዝቢ ኤሪትራ 3 ሚልዮን፣ ትግራይ ተደመሮ ኣምሓራ ተደመሮ ኦሮሞ ተደመሮ ቤንሻንጉሊት ደሚርና፣ ስለዚ ቁሕም ቁሕም ኣቢልና ክልተ ወደባት ዘለዋ ዓባይ ትግራይ መስሪትና፣ ዓንቀጽ 39 ካብ ኦሮሞ ኣምሓራ ተነጺልና ምንባር፣ እዚ እቲ ቀዳማይ ዕላማ። ሕጂ ክጅምር ከሎ ትግራዋይ ኣብዚ ተጋግዩ። ነባሓጎ ዝደርበየ ህዝቢ መንግስቲ፣ ነቦ መንግስቱ ሃይለማርያም ሓኺኹ ንዚምባብወ ዘስፈሮ ህዝባዊ ግንባር ወይ ህዝባዊ ሓይሊ። እቲ ምትኳስ ዘይፈልጥ ምትኳስ ዝመሃረ ህዝባዊ ግንባር፣ እቲ ፖለቲካ ዘይፈልጥ ኣብ ሽፍትነት ፖለቲካ ዝሰረተ መምህር ናይ ህዝባዊ ግንባር፣ መምህር ናይ ትግራይ ወይ ከዓ ናይ መሪሕነት ናይ ትግራይ ወይ ናይ ቀርኒ ኣፍሪቃ ኣሎ። እቲ ዕጥቅን ስንቅን ዝሃበ መወዳድርቲ ዘይብሉ ሓይሊ ብቁሩብ ቁራቦ ዝሰዓር ነይሩ እንተዝኸውን፣ ስርዓት ሃይለ ስላሴ ዝነበረ ሓይልን ኣባና ከሎ ኔጌቲቭ ማለት እዩ። ኔጌቲቭ ብሽሕ በልዎ። ኔጌቲቭ ሓደ ዜሮ ዘይኮነስ ትሕቲ ዜሮ ማለት እዩ። ምኽንያቱ ብረት ብልዕሊኡ ዝሓልፋ ነፈርቲ ኣለዋ፣ ብጎኑ ዝሓልፋ ታንክታት ኣለዋ፣ ካብ ርሑቕ ዝውንጨፋ ከቢድ ብረት ኣሎ። ስለዚ ነዛ ፒሮን ሒዙስ እንታይ ገይሩ እዩ ዝቃለስ ማለት እዩ? እዚ ክመጣጠን ከሎ ቁጽሪ ድዩ ዝስዕርሲ ዋላ ርእሲ እዩ ወይ ጅግንነት ይስረይ ኣይፈለጡን። ሕጂ ትግራዋይ ኣብዚ እቲ ቀዳማይ ጌጋ ዝኣትዎ ማለት እዩ። ሕጂ ኩሉ ግዜ ኣብ ምንታይ እዩ ለሚድዎ እንድሕር ኢልኩም ከዓ፣ እቶም ሓረስቶት ርባዕ ኮይኖም ዘዕበናዮም ኣብ ልዕሊ ገባር ልቦና ዕብዩ መንግስቲ ኤርትራ እናፈጸመ ገበን እናፈጸመ ዜጋታቱ እናተቐትሉ ዜጋታቱ እንዳዘዘምቱ ዜጋታቱ እንዳተሓብረ ትም ኢሉ ኣይረኣየን ማለት ኣይኮነን። መንግስቲ ኤርትራ ርእዩ እዩ። ክሳብ ወራር ዝጅመር ህዝብና ዘሕለፎ ስቓይ ማእለያ እዩ። ህዝብና ካብ ምጥራዕ ዓዲ ውዒሉ ግን ኣይፈልጥን። እንታይ እዩ ግን መንግስቲ ኤርትራ ንዕኡ ከዓ ዝጸገሞ ነገር ስለ ዝነበረ ዝኸውን ዓቕሊ ግበሩ ጥራይ። ምኽንያቱ ኲናት ዝፈልጥ ኲናት ክእውጅ ኣይደልን። ህዝብታት እናተሳቐዩ ኣይረኣየን ማለት ግን ኣይኮነን። ርኢ ነይሩ። ዓቕሊ ሎሚ ጽባሕ፣ ዓቕሊ ሎሚ ጽባሕ። ክንደይ ደብዳቤ ኣብ መንጎ መለስን ኣብ መንጎ ክቡር ፕረዚደንት ኢሳያስ ኣፈወርቅን ርኢኹሞ ኢኹም። ኣቃጫጭ ዝነበሮ ደብዳቤታት ማለት እዩ። ሕጂ ወያነ ክጅምር ከሎ እንታይ እዩ ክብል ነይሩ? እታ ጌጋ ናቱ፣ ንሕና ኢትዮጵያውያን ኢና። እቲ ዝነበረ ስርዓት ሃይለ ስላሴ ጨቋኒ፣ እቲ ዝነበረ ስርዓት ደርጊ ሓራዲ። ስለዚ ህዝቢ ኢትዮጵያ ሓቢርና ሃገርና ንህነጽ። እዚ ቀዳማይ ክገብሮ ዝግብኦ ነይሩ ምስ ህዝብታት ኢትዮጵያ ማለት እዩ። እዚ ዝተለገሰሉ ጉንዖ ናጽነት ናይ ትግራይ፣ ህዝባዊ ወያነ ሓርነት ትግራይ ዝነበረ ጉንዖ እዩ ንመሬት ኤርትራ። ትግራዋይ ኣነ ንኢትዮጵያ ሓራ ክገብር እየ ኢለ ተቓሊሰ ዝብለኒ ማንም ትግራዋይ የለን። መለስ ኣይብለኒ፣ ስብሓት ነጋ ኣይብለኒ፣ ኣባይ ፀሃየ ኣይብለኒ፣ ዋላ እዚ ሕጂ ዘሎ በዓል ስዩም መስፍን ኣይብሉኒ። ህዝባዊ ወያነ ሓርነት ትግራይ ትርጉም ንዝፈልጥ ንትግርኛ፣ እቲ ህዝቢ ናይ ትግራይ ወይ ህዝባዊ ማለት እዩ፣ እንታይ እዩ? ሓራ ንትግራይ ንምውፃእ። ሓራ ንኢትዮጵያ ዝበሃል የለን። ከምቲ ንሳቶም ዝብልዎ ኢትዮጵያ ተገዚእና ኣይንፈልጥን ኢና፣ ንስኹም ብጣልያን ተገዚእኹም፣ እዚ እቲ ናይ እንታይ ይበሃል? በቲ ኣሃ ቅኒ ኢሎም እንታይ ይብሉኻ? ኣሕዋት ኢና ይብሉኻ። እንድሕር ንሕና ተገዚእና ዳ መሰውን ተገዚኦም ማለት እዩ። ንሕና እንድሕር ብጣልያን ተገዚእና፣ እሶም እንተዘይተገዚኦም ኣሕዋትና ኣይኮኑን። ነዚ ግን ትግርኛ ዝፈልጦ ትግራዋይ የለን፣ የብሉን፣ ርእሲ ዝበሃል የለን። ኣብ ኣጀማምራ ዝነበረ ሕጂ ረኣዩ፣ ጎደጉድ ዝኸዓቶ እንታይ እዩ ዝመስል እንድሕር ሪኢኹሞ፣ ጃንዳ ወያነ ማለት እዩ። ንንጹሃን ኤሪትራውያን ኣድኪኻ፣ ንብረቶም ዘሚትካ፣ ከምቲ ናይ 70ታት ዝነበረ፣ ናይ 50ታት 60ታት ዝነበረ ኣድኪኻ፣ ብቆጠባ ረሚስካ፣ ነዚ ህዝቢ እዚ ወድ ፋሕፋሕ ኣቢልካ ኣብ ልዕሊኡ ናዕቢ ምስ መንግስቲ ምፍጣር ማለት እዩ። ህዝቢ እንተደኺሙ፣ መንግስቲ ኸዓ ኣብ ርእሲኡ ይድረቦ ኣለዉ፣ ብቆጠባ ዝማህመነት ሃገር። ብድሕሪኡ ነዚ ከይኣክል፣ እዚ ኣብ ልዕሊ ንጹሃን ኤሪትራውያን ዝገበሮ፣ እዚ ጎደጉድ እዚ ኳዒትዎ። እዚ ጎደጉድ ተኳዒቱ፣ ጉድጓድ ንፈሓሪኣ ግን ደሓር እንታይ ረኺቡ ከዓ ሓቢርና ክንርኢ ኢና። እዚ ጎደጉድ ክፈሓር ከሎ ከይትዝንግዑ ኩሉ ግዜ ሓዝዎ። እዚ ጎደጉድ ክፈሓር ከሎ ህዝቢ ትግራይ ደድሕሪኡ ኣሎ፣ ዘይኮነስ ቀቅድሚኡ ኣሎ። ህዝቢ ትግራይ ቀሊል ህዝቢ ከይመስለኩም፣ እዚ ኣረሜንነት ናቱ ጎደጉድ ክፈሓር ከሎ ንኤርትራውያን ኣብ ጉድጓድ ምፍሓር፣ ኣብ ጉድጓድ ምእታው ቀዳማይ ህዝቢ ትግራይ። ካብ ኦሪት ዘፍጥረት እየ ዝብለኩም ዘለኹ ሕጂ። ጉድጓድ ንፈሓሪያ ንብሎ እዚ ጃንዳ ወይ ኣነ ከዓ እዚ ኣጀማምሩ ዝንቡዕ ዝኾነ ካብ መጀመርያ ኣብ ዘይዓቕሙ ዝጀመረ 39 ዓንቀፅ ንኤርትራ ገዚእኻ ንኤርትራ ኣዳኺምካ ልኡላዊት ሃገር ክልተ ወደባት ዘለዋ፣ ሓሙሽተ ወደባት ዘለዋ፣ ዓሳ ዘለዋ፣ መሬት ዘለዋ፣ ዓርበ ረቡዕ፣ ፅቡቕ ዝኾነ ምቹእ ኩነታት ኣየር ዘለዋ እያ ትግራይ። ዓባይ ትግራይ ምምስራት እዚ መጀመርያ ዝንቡዕ ነቦኻ ነባሓጎኻ ዝሰዓረ ህዝብን መንግስትን ኤርትራ እስኻ ዓጋመ ካብ ገዛኻ ወፂኻ ዘይትሸይን ኣተሓሳስባኻ ኣተሓሳስባ ኣድጊ፣ ኣድጊ ከማን ሓይሽ ኣብ ዘመን እዚ፣ ስራሕኻ ስራሕ ተመን፣ ኣካይዳኻ ኣካይዳ ተመን እንታይ ኢኻ ክትገብር? ትርጉም ዘለዎ ኣይኮነን። ስለዚ ሕጂ ኩሉ ግዜ እዚ ጃንዳ መጀመርያ ጎደጉድ ዝፈሓሮ ቅድም ቀዳድም ኣብ ልዕሊ ንጹሃን ዜጋታትና ጥሪቶም እንዳዘመተ፣ ንህዝቦም እንዳበሳበሰ፣ ገንዘቦም እንዳወሰደ፣ መሬቶም እንዳዘመተ፣ እዚ ኣብ ኢትዮጵያ ዝነበረ ልዕሊ 90,000 ህዝብና ነዚ እንታይ እዩ? ልክዕ ነዚ ንብረቱ ዘሚትካ ፋሕፋሕ ክተብሎ ኣለካ ጠቕላላ ህዝቢ ኤርትራ። ዝክሩ ኢኹም፣ 100 ዓመት ዘጥረኻዮ ንብረት ኣብ ኤርትራ 1,500 መጣየሲ፣ 20,000 መጣየሲ ኢሎም እንድሕር ሂቦም እንታይ ኢኻ ክትገብረሉ? ቢልዮናት ዶላራት ኣብ ኢትዮጵያ ገዲፍካ ነዚ እንታይ ኢኻ ክትገብሮ? ክንደይ ተጸሊላ ዝመተት ኣላ፣ ክንደይ ተሓኒቓ ነብሰ ቅትለት ዝገበረት እውን ኣላ። እዚ መጀመርያ ዝጎደጉድ እዚ ዝፈሓሮ ህዝብና ነቢዑ በኺዩ እዚ ጃንዳ ወያነ ዝገበሮ እዩ። ልክዕ መዓስ እዩ እዚ ጉዳያት እዚ ክመጽእ ከሎ ጉድጓድ ንፈሓሪኣ ልዕሊ 70 80,000 ህዝቢ ትግራይ ከዓ ካብ ኦሮሞ ገዛእ ልኡላዊ መሬቱ ማለት እዩ። እዚ ሃገሩ እዩ። ትግራዋይ እዚ ወያነ እንተዘይኮኑ መንግስቱ ኢትዮጵያዊ። ኣብ ግዜ ሃይለ ስላሴ ትግራዋይ ኣይተፈናቐለን። ኣብ ግዜ መንግስቱ ሃይለ ማርያም ትግራዋይ ኣይተፈናቐለን። ኣይተፈናቐለን። ኣነ ትግራዋይ ኣብ ግዜ ሃይለ ስላሴ ከፊእኒ ነይሩ ዝበለ ትግራዋይ ሓሳዊ እዩ። ሰሪሕኻ ከይትበልዕ ሓንጎል ስለ ዘይብልካ። ኣብ ኣዲስ ኣበባ ምስራሕ ከሊእኒ፣ ኣብ ቦሌ ምስራሕ ከሊእኒ ዝበለ ግን ዓሻ ጥራይ። ሃይለ ስላሴ ሓንቲ ኢትዮጵያ ይብል ኣይኮነን፣ ንዓኹም ስንዓና ከማን ኣባና እሙን ኢሉ። መንግስቱ ሃይለ ማርያም ከዓ ተደጋጋሚ። ሕብረተሰብ ናይ ትግራይ ግን ኣይሰርሕ፣ ኣይስርሕ፣ ኣይወፍር፣ ኣይወፍር፣ ኣይእቱ ስለ ዝኾነ በዚ ምዕራብ ኣሎ ጎማ ናይ ትራክተር፣ ጫማኦም ብለው ትግራይ ዝበሃሉ እዩ። መንግስቱ ሃይለ ማርያም ከምኡ እንዳለ ይከይዱ እንድሕር ኣሽካዕላል ተሪኦም። መንግስቱ ሃይለ ማርያም ተሓኺኹ ዚምባብወ ክኸይድ ከሎ መን እዩ ስዒርዎ? ትግራዋይ ብናቱ ድመስሎ ንሕና ትግራዋይ ኮን ደርጊ ሰጒጉናዮ ኢና ዝብል። መዓስ መዓስ ተዋጊእኻ በሎ ንትግራዋይ? የለን። ተን ተዋጋኣለን ጠርቋሽ ከምዚ ናይ ሽፍትነት ማኪና ክትሓልፍ ፈንጂ ጌርካ ወይ ከዓ ሓንቲ መዓስከር ዝነበረ ስቕ ኢላ ክትሓልፍ ከላ ኣሃዱታት ናታ ጠራዕራዕ ኣቢልካ እዚ እቲ ናይ ትግራይ ኲናት። ከምዚ ናትና ስርሒት ዘለዎ ስርሒት ፈንቅል፣ ስርሒት ኣውገት፣ ስርሒት ክሳዕ ሽሮ ማለት እዩ። ብሓፂሩ ናቕፋ፣ እዚ ኩሉ እዚ ናትና ዝነበረ ስርሒት ኩሉ፣ ኣብ ትግራይ የለን ኣይነበረን። ወተሃደር ናይ ደርጊ ከዓ ኣይነበረን። ምክንያቱ ንኤሪትራ ንምጥፋእ ንኤሪትራ ንምድምሳስ ስለ ዝኾነ 99.9 ወተሃደራት ናይ ኢትዮጵያ ኣብ ኤርትራ እዮም ነይሮም። ስለዚ ትግራዋይ ከዓ ኣብ ኤርትራ ኣይነበረን። ምክንያቱ እታ ዝነበራ ከምዛ ዝረኣኹሞ ኣብዛ ደንቤና ነይሩ ማለት እዩ፣ ኣብ ደደቢት ማለት እዩ። ደንቤና እዩ፣ ደንቤ ኤርትራውያን እዩ። እዚ ከምዚ በረኻ ጭው ዝበለ፣ እዚ ከምዚ መዓስከር ናይ ሳሕል ናቕፋ ገለመለ ከምኡ ኮይኑ ዝለኩም ደንበ ጸባ ብራዕ ማጨባ ክሰትዩ ኢሎም ናብተን ደንበ ኤርትራውያን ዝኸዱ እዮም። ሕጂ እቲ ጉድጓድ ንፈሓሪያ ግን ልዕሊ 80,000 ከዓ ተጋሩ ካብ ዓዲ ኣምሓራን ኦሮሞን ተሰኪቦም ኢሎም ይዛረቡ። ኣብ ልዕሊ ህዝብና ዝወረደ ግፍዒ ማለያ ዘይብሉ እኮ እዩ። ህዝቢ ኣምሓራ ብዝገበረና፣ ህዝቢ ኦሮሞ ብዝገበረና ለስካሕክሕ እኮ እዩ። ህዝባ ወያነ ሓርነት ትግራይ ስሩ ቃልቦ ክትገብረሉ እኒአዋ። እዚ መን ይኹን? ጉድጓድ ንፈሓርያ እዩ። እቲ ኣብኡ ዝነበረ ህዝቢ ናይ ንጹሃን ንብረት ዝዘመተ፣ ናይ ንጹሃን ገንዘብ ዝዘመተ፣ ልኡላዊ መሬት ናይቶም ንጹሃን ዝነበረ ደቀባት ሕርሻ ዝዘመተ፣ ጉድጓድ ንፈሓርያ ዝብልኹም ከዓ ብግብሪ ብህይወትና ከለና ዕድለኛታት ኢና። ኣብ ልዕሊ ህዝቢ ኤርትራ ዝተፈጸመ ግፍዒ ኣብ ልዕሊ ትግራይ ከዓ ብኣካል ህዝቢ ኣምሓራን ኦሮሞን ፈጺሙ። ህዝቢ ኣምሓራን ኦሮሞን ክፍጽሞ ከሎ ግን እንታይ ኮይኑ ይፈጺሞ እንድሕር ኢልና፣ ንሳቶም እዮም ባዕሎም ምሂሮሞ። ንሳቶም እዮም ባዕሎም ምሂሮሞ። ስለምንታይ እንድሕር ኢልኩም ኩሉ ግዜ እዚ ክምህርዎ ከለዉ እንታይ ኢሎም እዮም ምሂሮሞ? እቲ ድመሃርዎ ንጹር እዩ። ኩሉ ግዜ እንተሪእኹሞ ማለት እዩ። ሕጂ ኦኬ፣ ሓንሳብ ሞ ኦኬ ብሎክ። ኦኬ፣ ትግራዋይ እንዲ ሓደ ኣሎ ዓጋመ እዚኣ። ሕጂ እዚ ኩሉ ግዜ ኣይረኽበንን። ሕጂ እዚ ኩሉ ግዜ እቲ ድመሃርዎ ንህዝቢ ኣምሓራ ኦሮሞ ኣብ ዘመነ ሃይለ ስላሴ፣ ኣብ ዘመነ ደርጊ ህዝቢ ከም ህዝቢ ኣብ ኢትዮጵያ ዝነብር ህዝቢ ናይጄርያ ይኹን ኤሪትራዊ ይኹን ጃፓናዊ ይኹን ካናዳዊ ይኹን ህዝቢ ከም ህዝቢ ተሰጒጉ ኣይፈልጥ። መሰሉን ክብሩን ከማን ተመንጢሉ ይፈልጥ። እመኑ ከሓዱ ገበሬ ተባሂሉ ሓሪሱ ዝበልዕ ብዘበነ ሃይለ ስላሴ ክብሪ ነይርዎ፣ ብዘበነ ደርጊ ኸዓ ክብሪ ነይርዎ። ገባራይ ተኾይኑ ኣበይ ኣለኻ ዝብሎ የለን። ራእዩ እዚ ሕጂ ዋላ ኤሪትራዊ እንድሕር ኮይኑ ኣብቲ ግዜ እቲ እንድሕር ደረጃ ብቕዓት ኣለዎ ኣብ ቤት ጽሕፈት ይሰርሕ እዩ። ሓይሊ ኣየር ናትና ኣብ ኣስመራ ዝነበሩ ኤርትራውያን እዮም። ጥራይ ኤርትራውያን ኢልኩም እመኑ እዩ። እዚ ሕጂ ራእይዎ። እቲ ፍልይ ዝበለ ናይ ትግራይ ግን ኣብ ልዕሊ መሳኺን ውፅዓት ህዝቢ ጎደጉድ ዝፈሓሮ ንመን ምሂርዎ? ንህዝቢ ኣምሓራ ምሂርዎ። ንመን ምሂርዎ? ንህዝቢ ኦሮሞ ባሻንጉሊ ምሂርዎ። ስለዚ ባዕልኻ ዝመሃርካዮ ባዕልኻ ክትዓዞ ኸዓ ግድን እንድዩ። ጉድጓድ እንድሕር ፍሒርካ ኸዓ ነቲ ጎደጉድ ስኻ ኢኻ ትኣትዎ። ህዝቢ ትግራይ ከዓ ገንዘብ ተዋፂኡ በዓል ደብረፅዮን ይበልዕዎ ኣለዉ እቲ ገንዘብ። ልዕሊ 1 ሚልዮን 2 ሚልዮን ብር ተዋፂኡ ኣበይ ኣሎ እቲ ገንዘብ ተልካዮ በዓል ደብረፅዮን በዓል ስብሓት ነጋ ሰኽርሉ ኣለዉ። ህዝቢ ትግራይ ግን ተጓሒፉ ኣሎ። ተቐጥቂጥና ተሃሪምና ብሎ። ተቐጥቂጦም፣ ቀጥቂጦም ሃሪሞም እንዲዮም ኤርትራን ሰጒጎም። ጉድጓድ ንፍሓርያ ሓንቲ እዚኣ ሓዝዋ። ኣብ ልዕሊ ህዝቢ ኤርትራ ግፍዒ ዝተፈጸመ ልክዕ ኣብ ልዕሊ ተጋሩ ከዓ ተፈጺሙ ጉድጓድ ንፍሓርያ እዩ ማለት እዩ። ኣብ ልዕሊ ሶማላውያን ዝበሃሉ ንርኢ። ሶማላውያን እንድሕር ሪኢኹሞ ኣብ ልዕሊ ሶማል ኣልሸባብ ዝብል ነበረ ንኤርትራ። ኣልሸባብ ንሱ እዩ ነይሩ። ወተሃደራት ናይ ኢትዮጵያ ንሶማል ክወሩ ከይዶም። ንሶማል ወሪሮም ምዃን ምስ ኣበዮም ሶማላውያን ንዖም ቀጥቂጦም ሪኢኹሞም ኢኹም። ከምቲ ንሶም ዝገብርዎ ብማኪና ገይሮም ከዓ ክጎትዎም ውዒሎም ነቶም ወተሃደራት ናይ ኢትዮጵያ። ናይ መን እዮም እቶም ወተሃደራት ናይ ኢትዮጵያ? መለስ ኣይበኸየሎም፣ ስርዓት መለስ ኣይበኸየሎም። እዚኦም ኣዲኦም ትቁፀሮም፣ ኣዴታቶም ኣቦታቶም ኣይፍለጡን እዮም። ቤሻንጉሊ ዝወለደቶም፣ ኣምሓራ ዝወለደቶም፣ ኣሮሞ በሎ፣ ኣምሓራ በለኻ በሎ ዝብሉ እዚኦም ካብኡ ከይዶም ተገዲቶም። ትግራዋይ ከ እንታይ እዩ? ትግራዋይ ከዓ ይግብት ነይሩ። ትግራዋይ ከዓ ስልጣን የስፋሕፍሕ ነይሩ። ትግራዋይ ከዓ ኣብ ስርቂ ፋብሪካታት፣ ኣብ ስርቂ ገንዘብ ኣምሓራን ኦሮሞን መሬት ምግባት ነይሩ። ቄሮ ክጅመር ከሎ ኣዲስ ኣበባ ንሆላንዲ ሸይጦሞ እቲ ናቶም ኮታ ወይ ከዓ እቲ መሬት ናቶም ማለት እዩ። ንሆላንዲ ምሻጥ ምስ ጀመርዎ ንዕምባባ ዶ ንፍየሪ ዶ ንገለ ዶ ምስ በዝሖም ንኣላሚዲን ገለመለ ድሕሪ እዩ እቲ ናዕብታት ፈፂሙ። ስለዚ ጉድጓድ ዝፈሓርካዮ ኣብ ሶማል ዝነበረ ካ ሪኢኹሞ ኢኹም። ጃንዳ ወያነ ስዕረትን ዕንወትን ኣጋጢሞ ከዓ ገፍገፍ እንዳበለ ከይዱ ኣይረኸበን። እዚ ሕጂ እዚ ንምንታይ እዩ እቲ ኩናት ኣካይድዎ? እቶም መጉዚት ናቱ በዓል ኣሜሪካ ስለ ዝለኣኽዎ ባሕሪ ከዓ ንምርካብ ስለ ዝሃለመ ግድን ባሕሪ ክህሉ ኣለዎ እዩ ትግራዋይ ክነብር ተኮይኑ። ምክንያቱ ትግራዋይ ኣነ ዓሳ እየ ዝብለካ ኣብቲ ግዜ እቲ ርኢ ይፈልጥ እኮ እዩ። ማይ ቀላይ ሓምቢሱ ይፈልጥ እዩ ትግራዋይ። ቀላይ ከማን ዝዕቁር ማይ የብሉን። ኣነ ንትግራይ ዘይፈልጥ ሰብ የለን። ሓንቲ መዓልቲ ክልተ መዓልቲ ትውዕል ቀላይ ዘለዎ ድጉብ የብሉን ትግራይ። ወይ ዕሙቕ ዝበለ የለን። ኣይትረክብን ኣብ ትግራይ። ማይ ህርም ሓዲሩ ድዕሙቕ ኣይትረክብን። ኣነ ሰማይ ምድርን ዝፈጠረ ኣፍጢጡ ነዞም ኣብ ልዕሊ መሬት ይቆፃፀረና ከም ዘሎ ኣብ ትግራይ ክትምሃር ትኽእል ኢኻ። ብሕፅር ዝበለ ኣብ ትግራይ ክትምሃር ትኽእል ኢኻ። ልክዕ ከም ግብሮምን ከም ልቦምን እዩ ኣብ ትግራይ ዘሎ መሬት ተሪኹ። ሓሪስካዮ ኣይበቁል፣ ኩዒትካዮ ማይ ኣይወፅእ፣ ዘሪእኻዮ ኣይበቁል። ኣብ ትግራይ ዘሎ ልክዕ ከምቲ ልቦም ናቶም እዩ። ስለዚ ምናልባት ኣብዚ እንድሕር ሪኢኹም ሕጂ ዝኳዓትካዮ ኢኻ ትብል ኣብ ልዕሊ ሶማልን ኣብ ልዕሊ ኤሪትራውያን ዝገበሮ ወያነ ብህይወቱ ከሎ ሪእዎ። ኣብ ልዕሊ እቲ ዝዕበዮ መንግስቲ ኤሪትራ፣ ኣብ ልዕሊ ዝዕበዮ መንግስቲ ኤሪትራ እንታይ እዩ ገይሩ? እንኮ ምርጫ ንዓና ዝመስል መንግስቲ ኣብ ኤሪትራ ክንተክል ተኾይንና ኢሳያስ ዝመስረቶ እቲ ሓያል ዘይቅለስ መሪሕነት ህዝባዊ ግንባርን ስነ ሓሳብ ህዝባዊ ግንባርን ካብ ኤሪትራ ጠቕላላ ስሩ መሰረቱ ክትድምስሶ ኣለካ። እዚኣ እታ ናይ ወያነ እዞም ኩሎም ሕጂ ተቃወምቲ ዝመስለኩም ተጋሩ ዝዛረብዋ ዘለዉ እንታይ እዩ መፍትሒ ኢልኩም እንድሕር ሓቲትኩሞ፣ እቲ እንኮ መፍትሒ ህዝባዊ ግንባር ስነ ሓሳብ ህዝባዊ ግንባር ካብ ኤሪትራ ጠቕላላ ክድምሰስ ኣለዎ። እዚ ምዕራባውያን ዝፈረማሉ፣ ምዕራባውያን ዝባረኻሉ፣ ትግራዋይ ዝቐደሰሉ፣ እቲ እንኮ እዚ ሃገር ዝፈጠረ፣ ታሪኽ ዝመስረተ ህዝቢ ኤሪትራ፣ እዚ መንግስትን እዚ ስነ ሓሳብ ናይዚ መንግስቲ ህዝባዊ ግንባር እንተሎ ኣይከኣል እዩ። ኮሎ ጋና እዚ ኣጥፊእና ንዓና ዝመስሉ ሞግዚት ሎቕመጥመጥ ዝብሉ ከምዚ ናይ በዓል ድሩዕ ዝነበረ ከምኦም ኣጥሪና ግን ናትና ሞግዚት ክንገብር ኢና። ጉጅለ 15 ማለት ብሓፂሩ ኩሎም ከምኦም ኣጥሪና፣ ነዚ ሕቆ ናይ ህዝባዊ ግንባር፣ ስነ ሓሳብ ህዝባዊ ግንባር እንድሕር በቲናዮ፣ ህዝቢ ኤርትራ ከምቲ ናይ ቀደም ዝገብሮ ነገር እዩ። እዚኣ እታ ቀንዲ ጥልመት ክሕደት ኣብ ልዕሌና ዝገበረ ማለት። እንድሕር ትማሊ ሰሚዕኹሞ ኮንኩም ስዩም መስፍን እዚ ሓሳዊ ሓሶት ድራሩ ሓሶት ንስዑ ለሓተትናዮ ለይሓተትናዮ ባድመን ከባቢኣን ናይና እዩ በፂሕና ህዝቢ ትግራይ ዓልለ ትግራዋይ ክደዩ። ሕጂ እንታይ ይብል ነይሩ ትማሊ እንድሕር ሰሚዕኹሞ? ኤሪትራ እኮ ንዓና ኣይወረረትናን። መን ደኣ ወሪርኩም? እሰያስ እዩ ወሪርና። እሰያስ ቻይናዊ ድዩ? ጃፓናዊ ድዩ እሰያስ? እሰያስ እኮ እታ ክትወልድ ከላ ሕጽብቲ መዓንጣ ማህፀን ኤርትራዊት ኣደ ዘፍረየቶ፣ ንዓኹም ፖለቲካ ዝመሃረ፣ ንዓኹም ሰረት እግሪ ዝሃበ፣ ንዓኹም መፍትሕ ኣራት ኪሎ ዘረከበ ኤርትራዊ እኮ እዩ። እቲ ድንቁርና እዚኦም ዝመራሕቱ እየ ኣነ እቲ ደሓዝን ትግራዋይ ክብለኩም። ኣምባሳደር ኢሎም ዝፅውዕዎ። ኤርትራ ኣይወረረትናን፣ መን ደኣ እሰያስ ወሪሩና? ወተሃደራት ናይ ቻይና መፂኦሞ፣ ወተሃደራት ናይ ኡጋንዳ መፂኦሞ ንስዩም መስፍን። እዚ ንትግራዋይ ከረድኦ ካብ ምዃን ብእግሩ ዝተወልደ ትግራዋይ፣ እዚ ኣምባሳደር ናቶም፣ እዚ እቲ ቀዳማይ ናይ ትግራይ ጉድጓድ ኩሉ ግዜ እንተሪኢኹሞ፣ ኤሪትራ፣ ወላ ክቡር ፕረዚደንት ኢሳያስ ኣፈወርቂ፣ ንሕና እኮ ንህዝቢ ኤርትራ ንፈትዎ ኢና፣ ሃየ ንብለኩም። ጥራሕ ንእሰያስ ኢና ንጸልእ፣ ሃየ። መን እዩ እቲ እሰያስ? እሰያስ መን እዩ? እሰያስ መስራቲ መሪሕነት ህዝባዊ ግንባር ንዲሞክራስን ፍትሕን። እሰያስ ኣቦ ህዝባዊ ግንባር ንዲሞክራስን ፍትሕን። እሰያስ ቀላሲ፣ እሰያስ ነዳፊ፣ እሰያስ ከኣ ዕጡቕ በዓል ስረ። እሰያስ ክሳብ ሕጂ ንሎቕመጽመጽ ዘይኮነ ንታሪኽ ኤርትራዊት ኣደ ሎብኣ ከተግብር ለይትን ቀትርን እፎይ ኢሉ ዕሪፉ ዘይፈልጥ ተባዕ ኤርትራዊ ተጋዳላይ እዩ። እሱ እዩ ወሪርና። ናይ እንዳመን ወታደራት መፂኦምና? ናይ ኣብይ ኣሕመድ ንምርካብ እዩ። መን ከይወረና እዩ ወታደራት ዝዕጠቕ ዘሎ እዩ። ሻዕብያ ኣይወረና፣ ቀደም እኮ ኣይወረረትና ሻዕብያ። መን ደኣ እያ ወሪራትኩም? ኢሳያስ ወሪሩ። ራእይዎ እቲ ፍልስፍና ናይ ትግራይ። እዚ ኣብ ልዕሊ እዚ ዝተፈጸመ ንመን ንምግምጣል እዩ ትሕቲ ሕጂ? ንመን ንምግምጣል እዩ? እዚ ንመንግስቲ ኤርትራ ኣዳኺምካ ንህዝቢ ኤርትራ ንምግዛእ ክልተ ወደባት ዘሎ። ራእይዎ ሕጂ ሓዝዎ። ድሕሪኡ ንመንእሰያት እንታይ ገይሮም? መንእሰያት ሁማን ትራፊክን ኣዊጆም ኣብ ደገ ኣዋፊሮም ንዓና ዝመስሉ ተጋሩ ምሳና ዳውን ዳውን ኢሳያስ። ወያነ እኮ እዩ እዚ። ሜድ ኢን ትግራይ እኮ እዩ። ሜድ ኢን ዓጋመ እኮ እዩ። ሕጂ ነዚ ኩሉ ዝጎደጉዱ ከዓትዎ ዳውን ዳውን ዝብል ኤርትራዊት ኣደ ኣይትወልድን እያ። ካባይ ጀሚርኩም። ኣነ ነቲ ጽንኩር ኩነታት ዘይተጻወርክዎ፣ ነቲ ጽንኩር ኩነታት ክጻወሮ ዘይከኣልኩ፣ ኣነ ሃገረይ ሕድሪ ሰማእታት ራሕሪሐ ብረተይ ደርብየ ዝመጻኹ፣ ግን ኣብ ዲያስፖራ ኮይነ ግን ህዝበይን ሃገረይን ዘይከሓድኩ። ጌጋ ይተረዳእኒ ሰብ ሓደ ከምኡ። ንሳቶም ዝሓሰብዎ ግን እንታይ እዮም? ሄኖክ ዳውን ዳውን ክብል ምስ ሰዓብቱ ምስ ኩሎም ኣብዚ ዘለዉ ዳውን ዳውን ክብሉ። ከምዚ ሕጂ ተበጊሱ ዘሎ ማይ ሓንሰ፣ ከምዚ ሕጂ ተበጊሱ ዘሎ ሽረ እንዳባጉና ዶ ዋላ ሽረ እንዳዓድዋ ዶ፣ ከልዓውሎ ዶ ዋላ ገለ ዝበሃል ዘሎ። እዚ ሕጂ መንእሰይ ኤርትራ ከምዚ ተላዒሉ ንህላወ ወይ ንህዝባዊ ግንባር ንምድኻም ንምስዓር ዝነበረ ጃንዳ ወያነ ዝኳዓቶ ጎደጉድ እዩ። ጉድጓድ መፈሓሪኣ ዝብልኹም ግን ህዝቢ ትግራይ ብምልኡ ድሕሪ 28 ዓመት ዝገዝኦ መግዛእቲ፣ ዝተገዝኦ መግዛእቲ ተረዲእዎ ሕጂ ዓይኑ እንቂሑ ተላዒሉ ኣሎ። ንምንታይ እዩ ተላዒሉ? ምረት ቅንጅሕቲ ኣብ ልዕሊ ህዝቢ ትግራይ ዝተኻየደ ብስርዓት ሃይለ ስላሴ ኣይተኻየደን። ብስርዓት መንግስቱ ሃይለ ማርያም ኣይተኻየደን። መሬቶም ተሸይጡ፣ መሬቶም ተዘሚቱ፣ ንዖም ንሃብታማት ማለት እዩ። እዚ ገንዘብ ናይ ትግራይ ብስም ትግራይ ኣብ ኣምሓራ ተሰሪቑ፣ ኣብ ኣምሓራ ገንዘባት ተወሲዱ፣ እዚ ኩሉ እዚ ንትግራዋይ ተጸላኢ ዝገበሩ ስርዓት ትግራይ። እዚ መንእሰይ ዝሓፍ ኢሉ ዘሎ መንእሰይ ኤሪትራ ከምኡ ተሲኡ ንመንግስቲ ኤሪትራ ክዓሉ ዝነበረ ጎደጉዱ ከዓተ። ጉድጓድ ንፈሓሪያ ዝብሉ ግን ሕጂ እንታይ ኮይኑ? ሕጂ ረኣይኹም ዝገብሩ ዘለዉ ባንዳ እዮም እዚኦም ኢሎም ብብሬን ሒዞም ንዜጋታቶም ሃርሙ ኣሎ። ብብሬን ኣብ ታንኪ ሰቒሎም ስኒ ትግራዋይ፣ ትግራዋይ ስኒ ትግራዋይ ባንዳ እዮም። ባንዳ እንታይ ማለት እዩ? ዕሱባት ደኣ ንሳቶም እንዲዮም። ህዝቢ ትግራይ ኣይፈልጦን እዩ እምበር፣ ዕሱብ ኣብ ዓለም ከም ትግራዋይ የለን። በዘካ ተሓዚሉ ክኸይድ እግሪ የብሉ፣ ኢድ የብሉ፣ ዓይኒ ይብሉ፣ ርእሲ ይብሉ፣ መስምዒ እዝኒ ይብሉ፣ መርኣዪ ዓይኒ ይብሉ። ትግራዋይ መሪሕነት ትግራይ 28 ዓመት ብኸደምቲ ናይ ኣሜሪካውያን ምዕራባውያን፣ ብኸደምቲ ናይዞም ኤውሮጳውያን ብኸምኡ ደይኮነ ተሓዚላ ትኸይድ እምበር ትግራይ ብእግራ ትኸይድ መንግስቲ ነይርዋ ድዩ ቀደም? በዓል ገዛቸው ክመርሕኹም፣ በዓል ጌታቸው ክመርሕኹም፣ በዓል ደብረጽዮን ክመርሕኹም፣ በዓል ኣቦይ ስብሓት ነጋ ክመርሕኹም። እዚ እኮ ኣብ ትግራይ ኮይኑ እዩ እምበር፣ ኣነ ክገርመኩም ኣብ ትግራይ ኮይኑ እዩ እምበር፣ እዚ ኣነ ንትምክሕቲ ንገለ ኢለ እንድሕር ንሰብ ክትመዝኖ ኮንካ ከምዚ ሚዛን ኣምፂኻ ከም ናይ ኩንታል ኣይኮንካን ትመዝኖ። ካብቲ ዘራርባ እሞ ረኣይዎ። እዚኦም ዝመርሕዎ ህዝቢ ሲ ኣነ ናይ ብሓቂ እየ ዝብለኩም ዘለኹ። ብጋይ ዝበሃል ኣሎ ኣብዚ መታሕት ኩሉ ግዜ ንዓይ ደድንቐ ምሁራት እዮም። ብጨና ዋንአን ፈልጣ፣ ድምፂ ዋንአን ኣላልያ፣ ዝበልዓሉ ሰዓት ፈልጣ፣ ዝድቅሳሉ ሰዓት ፈልጣ፣ ዝሰትያሉ ሰዓት ፈልጣ። ዋላ ኣይትኸዳን ኢኽን ኢሉ ብዝኾፍ ተበለ ምስኡ ጠጠው ዝብላ። ምኽንያቱ ፅንኩር ኩነታት ኣሎ፣ ተማሂረን እዩ። እዘን እንስሳ እንድየን፣ እንስሳ ኢና ንብል ዘለና። እወ፣ ኣብ ትግራዎት ዘለዉ መራሕቲ፣ ኣነ ትግራዋይ ነይረ እንተዝኸውን፣ ናይ ብሓቂ ድብለኩም ዘለኹ፣ ትግራዋይ ነይረ እንተዝኸውን፣ ምሽ ክመርሑና እዚኦም፣ ዋላ ክንመርሖም ከማን ብቑዓት ኣይኮኑን። ትግራዋይ ነይረ እንተትኸውን፣ ከም ትግራዋይ እንተዝሕተት፣ በዓል ደብረጽዮን ዝመርሕዎ፣ በዓል ስብሓት ነጋ ዝመርሕዎ፣ በዓል ኣበይ ፀሃየ ዝመርሕዎ፣ ኣነ ከም ትግራዋይ እንተዝኸውን፣ ምሽ ኣነ ንሳቶም ክመርሑኒ ወይ ክመርሑና፣ ኣነ ክመርሖም ከማን ብቑዓት ኣይኮኑን። ብኣይ ክምርሑ ከማን ኣነ ኣየፍቅድን እዩ። ስለምንታይ እንድሕር ኢልኩም፣ እዚኦም ንመን እዮም ዝመርሑ መስለኩም? ነቲ ዘይተማህረ፣ ነቲ ደንቆሮ ሕብረተሰብ፣ ነቲ ዝረገፅዎ፣ ነቲ ብድኽነት ልመና ናይ ኣሜሪካ ዘይቲ እንድሕር USA ዝተፃሓፈ እንተሪኢኹም፣ ዝኾነ ነገር ቴኖ ትግራዋይ በቃ ዋላ ማይ ሃልዋ፣ ዋላ ሓራ ሃልዋ፣ ዘይቲ ኣለዋ ይብሉ። ሎሚ ድዩ ሓንጎል? ትፈልጡ ዲኹም ጫቑት ክትውለድ ከላ ዝረኣየቶ እያ ተላለ ጫቑት። እዞም ኣብዚ ማሽን ዝፈርዩ እንተሪኢኹሞም፣ መጀመርያ ዝረኣይዎ ሰብ ደድሕሪኦም ዝጎይቶም ጫቑት። ከምኡ እዩ ጫቑት። ሓንሳእ እንተሪኡ ንዑ እዩ፣ ኣይጋገን እዩ። 100 ደርሆ መፅያ ጫቑት ኣይጋገን እዩ። ሓንቲ ግዜ ምስ ረኣያ ንድዩ ኣይጋገን እዩ። ጠቕላላ ኣይጋገን እዩ። ትፈልጡ ዲኹም ጫቑት? ስለዚ ኩሉ ግዜ እንድሕር ሪኢኹም ሕጂ ዝኾነ ትግራዋይ እንድሕር ሪኢኹም እዞም በዓል ደብረጽዮን፣ እዞም በዓል ስብሓት ነጋ እንታይ እዮም ዝገብሩ ዘለዉ? እንታይ እዮም ዝሰርሑ ዘለዉ? ናበይ ገጾም እዮም ዝኸዱ ዘለዉ? የለን። እቲ ህዝቢ ግን እንታይ እዮም ገይሮሞ? ናይ ኣሜሪካ ቴኖ ዘይቲ ኣለዋ ይብል፣ ከምዚ ይብል። ዘይቲ ኣለዋ፣ ከምዚ ኣይብል። ናይ ኣሜሪካ USA መሸማዕ እንተሪኡ ዋላ ሓመድ ኣለዋ፣ ኣለዋ ስርናይ፣ ስንዳይ ናይ ካናዳ ኣለዋ እዩ። ደድሕሪ ኣይትጎይኹም። ምኽንያቱ ለሚዱ እዩ። ሰሪሑ ከይበልዕ ስራሕ ኣይፈጠሩሉን። ከይሰርሕ ስርቂ ስራሕ ኢሎም ምሂሮሞ። ቀዳሞት ሰረቕቲ ስለ ዝኾኑ ከይሕተቱ እዮም እኮ። መለስ ቀዳሞት ካብ ስርዓታት ናይ ትግራይ ባንክታት ናይ ምዕራባውያን ዝመልአ እዩ። ጓል መለስ ክትበልዕ ብጋርዲ፣ ክትሸይን ብጋርዲ፣ ክትድቅስ ብጋርዲ ሚልዮናት ዶላራት እንዳኸፈለት እያ ትነብር ዘላ። መለስ ንትግራይ እንታይ ገይርላ እንድሕልኩም፣ መለስ ቀዳማይ ጸላኢ ትግራዋይ። ኣብ ዕድመ ስልጣን ትግራዋይ ናይ መለስ ኣብ ትግራዋይ ዝበሃል ኣየቕረበን ኮይኑ። እዚ ንትምክሕቲ ከይመስለኩም። ትግራዋይ ዝበሃል ኣብ ጥቕኡ ኣየቕረበን ኮይኑ። ሽኮር ከቢሩ ኢሎም ሓደ ግዜ። ትፈልጡ ሽኮር ምቕማስ ምስ ጀመርኩም ሲ ሽዑ ከቢሩ። ከም ትግራዋይ መለስ ንትግራዋይ ዝጸልኦ ትግራዋይ የለን። ሚኒስትሪ ኢንፎርሜሽን በረኸት ነይሩ፣ ድሕሪ ኦሮሞ ነይሩ፣ ድሕሪ ገለመለ ኣብ ጥቕኡ ትግራዋይ ኣየቕርብን። እቲ መሪሕነት ክድይቡ ዘይደልዩ ንስርቂ ስቕ ኢሉ ዝሪኦም ዝነበረ ከዓ እሱ ስለ ዝሰርቕ እዩ። ስዩም መስፍን ኣብ ቻይና ስጋዕ ኣፍንጭኡ ዝዓጠቐ ገንዘብ ኣሎ። እዚ ሕጂ ከፈፍ ዝብል ዘሎ ኣይረኽቦን እዩ እኮ። በዓል ኣበይ ስብሓት ነጋ ደቁ ባንክታት ናይ ኩሉ ምዕራባውያን መሊኡ እዩ። ህዝቢ ትግራይ ዝሓትት ግን ርእሲ ኣለዎ ድዩ? ህዝቢ ትግራይ ሸማዕን ዘይትን ናይ USA ከም ዝርኢ ገይሮም። ዝኹሉ መንእሰይ ትግራይ ተላዒሉ ዘሎ እዚ ኣብ ኤሪትራ ዝተዃዕተ ጎ-፣ ናስ ያኢ ህዝባዊ ግንባር ከም ዘይመሃረና፣ ኤርትራዊት ኣደ ከም ዘይዕበየ፣ ሆ ኢልካ ጎማ እናኸስካ ንመንግስትና ክንግምጥል። እዚ ሕልሚ ናይ ትግራዋይ ወይ ናይ ስርዓት ወይ እዚ ሕልሚ ጎደጉድ ክዓትዎ ንዓና ምናልባት እዞም ዳውን ዳውን ዝብሉ ዝገለመለ ዝበዝሑ ሓደ ሓደ ብፍላጥ ሕርቃን ናይ ባሕሪ፣ ሕርቃን ናይ ሳህራ፣ ነብስኻ ዘይምኽኣል፣ ርእስኻ ዘይምምራሕ እንተዘይኮይኑ ኤርትራዊ ወይ ከዓ ሃገሩ ክኽሕድ ኢሉ ዝሓስብ ሰብ ዘሎ ሓሸ። ኣበይ ኣሎ እዚ ኩሉ ዳውን ዳውን ዝነበረ ሕጂ? እስኪ ኣሎ፣ ኣሎ። ኣበይ ኣሎ እዚ ኩሉ መንእሰይ ጭንግዓት ተቐኒኑ፣ ደላይ ምልኪ ዶ፣ ደላይ ከምዚ ዶ፣ ደላይ ፍትሒ ዶ፣ ደላይ ገለመለ ይባል ኣበይ ኣሎ? ሕጂ ትግራዋይን ለኣኽቱን ኣብ ማስ ሜድያ እንተተዛሪቦም ዝሰዓሩን ዝተዓወቱን ይመስሎም። ሓሶት ንትግራዋይ ፍርቂ ዓወት እዩ። እንድሕር ርኢኹሞ እዚ ኩሉ ሶሻል ሜድያ ኩሎም እዞም ዝለኣኽዎም ማለት ናይ ትግራይ ፍርቂ ዓወት እዩ። ትግራዋይ ኣብ ባይታ ክሰርሕ ኣይክእልን። ትግራዋይ ኣብ ባይታ ክሰርሕ ዓቕሚ የብሉን። ምኽንያቱ ባይታ ስረ የድልዮ፣ ርእሲ የድልዮ፣ ስራሕ እውን የድልዮ እዩ። ትግራዋይ ነዚ ኣይሰርሖን እዩ። ትግራዋይ ነዚ ዝሰርሖ ብገንዘብ ገይሩ ነዚ ማስ ሜድያ ንዓብዪ ንክፍጠር ኣብ ልዕሊ ኤርትራውያን ያላ ተለዓል ኢሉ እዚኣ ዓቕሚ ኣላቶ። ምሕሳው ትግራዋይ ከዓ ኣነ ሄኖግ እየ ብህይወት የለኹ እንተኢለን ትግራዋይ ሄኖግ መይትካ ኢኻ ተኢልኒ ተወዲአ። ኣነ መይተ ኣለኹ ኢለ ክኣምነሉ እምበር ኣይእምንን እዩ። ምኽንያቱ ትንፈር እምበር ጤልያ ስለ ዝኾነ ናይ ትግራዋይ ባህሪ እዩ። ስለዚ እዚ ኩሉ ጎደጉድ ዝረኣኹሞ መንእሰይ ኣብ ትግራይ ተላዒሉ ኣሎ። ሕጂ ተረዲእዎ ጽቡቕ። ሕጂ ለውጢ ብምንታይ እዩ ዝመጽእ? ለውጢ ዋጋ ኢኻ ትኸፍለሉ ትግራዋይ። ሕጂ እውን ክትፈልጦ ዘለካ ለውጢ ዋጋ ከፊልካ እዩ ዝመጽእ። ኣብ ቀምሽ ኣዴኻ ኮንካ ኣብ ማስ ሜድያ እንዳገዓርካ ኣይኮነን ዝመጽእ። ለውጢ ዋጋ ኢኻ ትኸፍለሉ። ዋጋ ምስ ከፈልካሉ ሕነ ሕነ ሽዑ እቶም ብድሕሬኻ ዝተረፉ ፍረ ጻማ ናትካ ረኽቡ፣ ሰላም ረኽቡ፣ ቅሳነት ረኽቡ፣ ዲሞክራሲ ረኽቡ፣ መሪሕነት ወይ መንነት ከዓ ረኽቡ። መንነት ዘይብልኩም ዝጓሓፎም ስርዓት ናይ ዓድዋ። መንነት ኣለዎ ትግራዋይ? ኢትዮጵያዊ ኮንኩን ይብለካ፣ ኤርትራዊ ኮንኩን ይብለካ፣ ሱዳናዊ ኮንኩን ይብለካ። እንታይ ደኣ ትግራዋይ? ትግራዋይ እንታይ ማለት እዩ? ሕጂ እቲ ናይ ትግራዋይ ጸቢብ ርእሲ ምዃኑ ትግራዋይ ዝብል መንነት እኒአና። ኤርትራውያን ከማንሲ ትግርኛ ዝዛረቡ ኣለዉ ኣብ ሰሜን ኤርትራ እሞ፣ ኣብ ሰሜን ኢትዮጵያ እሞ፣ እሶም ከዓ ሓትና ንግበሮም። ሕጂ ራእዮ እቲ ድንቁርና። ስዑድን የመንን ሲ ዓረብ እየን ዝዛረባ። ሓደ እየን እዚአን ኣሕዋት እየን። ሱዳንን ግብፅን ዓረብ እዮም ዝዛረቡ። ኣሕዋት እዮም። ግብፅን ሊብያን ሓደ ዓረብ እዮም ዝዛረቡ። ሓደ ሃገር እዮም እዚኦም። እዚ ትግራዋይ ነዚ ንኽተረድኦ፣ ትግራዋይ ነዚ ክዛረቦ ሕጂ ኣነ ከም ሄኖግ እየ ዝብለኩም ዘለኹ። ትግራወይቲ ዝተረግመት እያ። ስለምንታይ እየ ከምኡ ዝብለኩም ኣነ? ሰብ ክዛረብ ከሎ ዓቕምታት ይፈልጥ እዩ። ሰብ ክዛረብ ከሎ ከዓ እንታይ ይገብር ኣለኹ፣ ስለምንታይ እየ ዝዛረብ ዘለኹ ኢሉ ክግምግም ይኽእል እዩ ሰብ ማለት እዩ። ሰብ ኣርኣያ ሰለስተ ስላሴ ብፍላይ ብስነ ስርዓት ዝዓበየ። ንሕናሲ ትግረ ዝዛረቡ ኣብ ሰሜን፣ ኩናማ ዝዛረቡ ኣለውና ኣብ ኢትዮጵያ። ስለዚ ንሕና ኢትዮጵያውያን ኣብ ኢትዮጵያ ኣለዉ ኩናማ። ሕራይ መበቆሎም ኤርትራውያን እዮም፣ ዘይከሓድ ሓቂ እዩ። ግን ኢትዮጵያዊ ዝብል መንነት ወሲዶም እዮም ወሲዶምዎ። እዞም ኩናማ እዚኦም ግን ኣሕዋትና እዮም እሞ፣ እሱ ከዓ እቲ መሬት ናትና እዩ ክንብል፣ ሓደ ኢና ኤርትራውያን እዮም ኢልና መንነት ክንቦም ደይደልዩ። እንተደልዮም ይምፁ፣ ሃገር ናቶም እዩ፣ መበቆሎም ኤርትራውያን እዮም። ሕራይ እንተደልዮም ግን ብወግዒ እዮም ክመፁ ዘለዎም እምበር፣ ደየ ዝመፀ ኩናማ ናሽናሊቲ ደይወሰደ የለን። ኣብ በዓል ሸራሮ ዘሎ፣ ኣብ በዓል ሽምግሊና ዘሎ፣ ኣብኣ እዮም ዘሎ፣ ኣብዛ ሸራሮን ኣብ ሽምግሊና እዮም ዘሎ፣ ገዛ ሽውሊ። ኩሎም ደየ ዝመፀ መንነት ናሽናሊቲ ናይ ኤርትራ ዘይብሉ እዮም። መንነት ደይወሰደ የለን ኩናማ። ካብ ኤ ስጋዕ ዜድ የብለኩም ኩላቶም። ኤርትራውያን እዮም ከዓ መስረቲ ናይ ባድመ፣ መስረቲ ናይ ገዛ ሽውሊ እዮም። ንሳቶም ኣደሚንቲ ዝበሃል ዶ ገለመለ ዝበሃል ኣሎ ሸራሮ፣ እዚኦም ኤርትራዊ መበቆል ዘለዎም። ግን እዚኦም ነዊሕ ዓመት ስለ ዝኾነ ትግራይ ከዓ ምኻድ ስለ ዝኸልኦም ኣብኡ ሰሪቶም ኢትዮጵያዊ ዝብል መንነት ወሲዶም ይቕለሱ ይቃለሱ ምስኦም ኣለዉ። ስለዚ እዚኦም ስለ ዝኾኑ እንከላይ ሶም እንታይ ናትና እዮም ኢልናስ እቲ መሬት ከዓ ናቶም ኖ ኣይኮነን። ዓረብ ዝዛረብ ኣብ የመን ኣሎ፣ ዓረብ ንዛረብ ኢና። ናትና ግን ኣይኮኑን። የመናውያን ካልእ ሃገር እዮም። ምስ ሱዳናውያን ንሕና ጋሽ ባርካ ዓረብ ኢና ንዛረብ። እሞ ንሕና ግን ሱዳናውያን ኣይኮንናን። ሱዳን ናይ ገዛ ርእሶም ሃገር ኣለዎም፣ ንሕና ናይ ገዛ ርእስና ሃገር ኣለና። ሃገራዊ መንነት ናትና ኤርትራዊ መንነት እዩ። ሃገራዊ መንነት ናይ ሱዳን እኳ ሱዳን እዩ። ስለዚ እቲ ድንቁርና ናይ ትግራይ ርኣይዎ። እታ ትግራወይቲ ኣደ ኣይተዓደለትን ዝብለኩም፣ ብዘይካ ንዓድዋ ከዲሞም ሓስዮም ዝኸውን ዘይከውን ዝልፍልፉ ኣብዚ ማስ ሜድያ ካልእ ወላ ሓንቲ ዋጋ የብሉን። ካብዞም በዓል ስዩም መስፍን ዘይትቐብፅዎ፣ ካብዞም ኣብዚ ዝዛረቡ ዘለዉ መራሕቲ ናይ ዩኒቨርሲቲ ዶ፣ ካብ ናይ በዓል መሓሪ ዶ፣ በዓል መን ኢኻ ትብሎም ዘምፅዎም ዕዱማት፣ ካብኡ ዘይትቆርፅዋ እታ ትግራወይቲ ኣደ። ኤይ እኮ እያ ክትብል ዘላ ትግራወይቲ ኣደ። ትግራወይቲ ኣደ ብመልሓሳ እምበር ብግብሪ እኮ ኣይትሰርሕን። ብመልሓሳ ከዓ ትሕሱን ትምሕልን እቲ ሕማቕ ጎደጉድ ትፍሕር እምበር ካልእ የብላን። ስለዚ ዝተረግመት ትግራወይቲ ኣደ ንመን ወሊዳ? ነዞም ኣየውፍሩ ኣይውፈሩ፣ ኣይእትዉ ኣይኣትዉ፣ ኣይገዝኡ ኣይግዝኡ፣ እዚኦም ሓዲግ መዲግ ድራኽሞም፣ ነዚኦም ዓድዋ ወሊዳ። እዚኦም ኩሉ ዝጎደጉድ ዝኳዓትዎ ኣብ ልዕሊ እቲ ሞሳ ዝግብኦ መሪሕነት ህዝባዊ ግንባር፣ ሞሳ ዝግብኦ ህዝቢ ኤሪትራ፣ ሞሳ ዝግብኦ ሰውራ ኤሪትራ፣ ሞሳ ዝግብኦ ታሪኽ ኤሪትራ፣ ሞሳ ዝግብኦ ሰራዊት ኤርትራ። ኣብ ልዕሊ እዚ ኲናት ምእዋጅ ማለት ጡብ ኣዴኻ ምቑራጽ ማለት እዩ። ታሪኽካ ምድምሳስ ማለት እዩ። ንሓዋሩ ከምዚ ዕምራ ዝሓጸረት ሓርጭ ምስ ንፋስ ትበኣስ እዩ። ዕምሩ ዝሓጸረ ሓይለ ስላሴ ምስ ሻዕብያ ተባኢሱ፣ ምስ ህዝቢ ኤርትራ ጠፊኡ። ዕምሩ ዝሓጸረ መንግስቱ ሃይለማርያም ምስ ሻዕብያ ተባኢሱ፣ ጠፊኡ። ዕምሩ ዝሓጸረ ትግራዋይ ከ እንታይ ክገብር ትጽበዩ? ኣብ ናቕፋ ደጀን ክኸውን? እንድሕር ሓሲብኩሞ እኮ ዋላ እቲ ኲናት ይኹን ዋላ እቲ መበገሲ ተኾነ ሰብ ድዩ ሓሲብዎ እንተልካ ንእንስሳ እዩ ሓሲብዎ። ሰውራ ኤርትራ ብትግራዋይ ይኹን ዋላ ብምዕራባውያን ሶቭየት ሕብረት ተፈቲኑ ከም ሓሙኽሽቲ ዘምከኸ እዩ። እዚ ንስቕ ኢልና ንዘረባ ዘይኮነ ብሰነድ ብታሪኽና ኢና ንፍለጥ ንሕና። በትሪ ሒዞም ከይዶም ኣቦታትና ታንኪ ሒዞም ዝኣተዉ። ሃገር ከምፅኡ ከይዶም ሃገር ኣምፂኦም። ባንዴራ ከምፁላ ከይዶም ባንዴራ ተመንዚዖም ባንዴራ ኣምፂኦም። ብሉፃን ሕሩያን ተኸፊልዎም። ብሉፃን ሕሩያን መን እዮም ከፊሎምሉ ግን? ቤሻንጉሊት፣ ትግራዋይ፣ እዞም ኣብዚ ድሕረይ ዘለዉ ራእይዎም። እዚኦም እዮም ከፊሎምሉ። ነዚኦም ህዝቢ እዚኦም ስዒረ ንሃገረ ኤርትራ ክቋፃፀር እየ ክብል ትግራዋይ ካብ ክሓስብ ከመስግን ይግባእ። ህዝቢ ኤሪትራ መጊብዎም እዩ፣ ኳደረ እንዳበለ እቲ ከባቢ ዝነበረ። መንግስቲ ኤሪትራ ስንቅን ዕጥቅን ሂብዎም እዩ፣ ስኑድ እዩ ኣብ ታሪኽና። ነዚኦም ከመስግንዎ ሞሳ ይግብኦም ነይሩ፣ ካብ ትግራዋይ ግን የለን። ስለዚ እቲ ጎደጉድ ዝኳዓትዎ፣ እዚ ሕጂ መንእሰይ ተላዒሉ ዘሎ ኣብ ትግራይ ኣባና እዩ ተሓሲቡ። ኣብዚ ምዕራብ ሪኢኹሞ ዶ? ዝበሃል ነበረ 2009፣ 2010፣ 11 ዝነበረ ሪኢኹሞ ዶ? ዳውን ዳውን ዲክታተር። ኣነ ኣባል ስመር እየ። ስመር ዝበሃል ኣበይ ናይ ግንባር እዩ? መን ይመርሕ እዩ? መን ይኣዛዝ እዩ? ኣብ ፓልቶክ እዩ። ኣብዚ ዩቱብ ፌስቡክ እዩ። ወላ ሓንቲ የብሉካን። ኤርትራ ተቋማሪ እምበሪ ተቃዋሚ ከም ዘይብላ ኣነ ቅድም ኣትሒዘ ነጊረ። መጀመርያ ክንጅምር ከለና ኩሎም እዚኦም ተቃወምቲ ዘይኮኑስ ተቋመርቲ። ናተይ እዩ እዚ። ተቋማራይ እንታይ ማለት እዩ? ገንዘብ ኣቦኡ ሰሪቑ ቋመር። ገንዘብ ኣዲኡ ሰሪቑ ቋመር። ናቱ ንብረት ሸይጡ ይቋመር። እዚ ተቋማራይ ይበሃል። ተቃዋማይ ዝበሃል ከ እንታይ እዩ? ፍልጠት ዝዓጠቐ፣ ውሕሉል፣ ንህዝቡ ዘኽብር፣ ንታሪኹ ዘኽብር፣ ንኣህዛብ ናቱ ዝጥርንፍ፣ ዓቕምን ብቕዓትን ዘለዎ ከኣ እዚ ነዚ ዘሎ ሽግር ኣነ ክቕይሮ ክእል እየ፣ ነዚ ዘሎ ጎድልዮ ከኣ ኣነ ክምልኦ ክእል እየ። እዚ እዩ ተቃዋሚ ዝበሃል። እዚ ኢልካ ኣብዚ ኮንካ ምፅራፍ ኣብ ፌስቡክ፣ ስሬኻ ኣምሊቕካ፣ ኩትሻ ተኾትሻ፣ ሰበይቲ ስቕ ኢላ ደየለ ኣብ ዓለም ታሪኽ ኣምፅያ፣ ትግራወይቲ ሓዊስካ፣ ዝኾነ ይኹን፣ ከምዚ ባዕላቶም ዝብልዎ ማለት እዞም ተቋመርቲ። ንሕና ዋላ ምስ ሸይጣን ክንተዓራረኽ ኣለና። ዋላ ምስ ትግራይ። 90,000 ህዝብኻ ዝሰጎጎ ትግራዋይ፣ ዘይተቐየረ እኳ ስደሉ። ንብረት ህዝብኻ ዝሰመተ እሱ። ሰለስተ ወራር ዘካየደ ኣብ ልዕሌኻ። እዝስ ንህዝብኻ ሓልየሉ። ምስዚ ተደሚርካስ፣ ምስዚ ኮንካስ፣ ኣነ ኸኣ ክቃለስ እየ። ኣበይ ኮንካ ኢኻ? ኣብ ባይታ ኣለኻ? የለን። ናጽነት ዋጋ ከፈሉ። ስለዚ መንእሰያት ትግራይ በዚ ጀሚርኩሞ ዘለኹም ሕጂ እውን ናጽነትኩም ክትረኽቡ እንድሕር ኮንኩም ጠርቋሽ ምጅማር ዘይኮነ ሓይሊ ክትውስኹሉ ኣለኩም። እዚ ጉሪላ ናይ ዓድዋ ጠቕላላ ካብ ስሩ ከይመሓኹም ሰላም ኣይትረኽቡን ኢኹም። ምስ ኣምሓራ ሰላም ኣይትረኽቡ፣ ምስ ኦሮሞ ሰላም ኣይትረኽቡ፣ ምስ ኤርትራ ሰላም ኣይትረኽቡ፣ ምስ ሱዳን ሰላም ኣይትረኽቡ። ጉሪላ ዓድዋ ኣብዚ ሓፂር ግዜ ጠቕላላ ከም ሓርጭ ክትብትንዎ ኣለኩም። እዚ ከዓ ዋጋ ክትከፍሉ ኣለኩም። ሓንሳእ ተጀሚሩ ክቕፅል ኣለዎ እቲ ነዳዲ። ንምንታይ? ሰላም ክትረክብ ተኮይና እታ ኤርትራዊት ትግራዊት ኣደ፣ ትንፋስ ክትረክብ ተኮይና፣ መለመኒ ሓዊ ምስ ኣምሓራይ ሓዋ ክትዕረቕ ተኮይና፣ ምስ መለመኒ ሓዊ ምስ ሱዳን ይኹን ምስ ኤርትራ ክትዕረቕ እንድሕር ኮይና፣ ቅድም እዚ ጉጅለ ናይ ዓድዋ ጠቕላላ ከም ትኪ ንፋስን ክተብህንዎ ኣለኩም። ኩሉ ዝሰረቕዎ ትካላት ናይ ህዝቢ ትግራይ እዩ። ከይተቃፅልዎ ዘይኮነስ ንዕኦም መንጥልዎም፣ ዘይከውን እንተኮይኑ ክሓውጡ። ናይ ዓድዋ እዩ። እቲ ሆቴላት ናቶም ምውፃእ ቢንኩም ሓዊ ትብሉ እንታይ ትገብሩ ዲኹም? 11 ሚልዮን ዲኹም ትብሉ ዘለኹም። ጋርዲ ደጋለም ጋርዲ እንታይ እዮም እዚኦም? ኣሕዋትኩም እዮም እቶም ጋርዲ። ገንዘብ ክኽፈሉ ኢሎም እምበር ጠፊእዎም ኣይኮነን። ማዕኮር ናይ በዓል መለስ፣ ናይ በዓል ስብሓት ነጋ፣ ወሸሽም ናይ በዓል ስብሓት ነጋ ክቕበሎ ክበልዑ ጥራይ ኢሎም። ኣሕዋትኩም ከ እዮም። ካብ ገዛኹም እዮም ዝኸዱ። ዋላ እቶም ወታደራት ተጋሩ እዮም። ስለዚ ትግራይ ብትግራይ እንድያ። ነዚ ደሎ ናይ ዓድዋ ከም ሓዊ ቃፅልኩም እንተዘይኣሊኹሞ ኸ ክገድፈኩም ኢልኩም ከ ኣይትሕሰቡ። ዋጋ ግን ክትከፍልሉ ምዃንኩም ተዳለዉ። ስርዓት ዓድዋ ክልተ ምርጫ እዩ ዘለዎ። እቲ ምርጫ እንታይ እዩ? ወይ ንዓኹም እንዳቐተለ ምንባር፣ ወይ ከዓ ንህዝብታት ጎረባብቲ እንዳነኸሰ ምንባር። እዚ ምርጫታት ናይቲ ስርዓት ዓድዋ ብስምኩም ምሽቃጥ ማለት እዩ። እታ እንኮ ዝገብራ ንሱ ግን ኢዱ ክህበና ኢልኩም ኣይትሕሰቡ። ኢዱ እንድሕር ተዋሂቡ ክትሓትዎ ኢኹም። እዚ ኩሉ ትካላት ዘሎ ናትና ክትብልዎ ኢኹም። ዝሰረካዮ ምለስ ክትብልዎ ኢኹም። ኢዱ ኣይህብን እዩ። እንታይ እዩ? ተተሓሒዝካ ምጥፋእ እዩ። ተተሓሒዝካ ምጥፋእ ተኾይኑ ግን ኣብ ሓፂር ግዜ ህዝቢ ትግራይ ተላዒልካ ነዚ ስርዓት ዓድዋ ደምስሶ። ኣልሚኑ ምስ ኣሕዋትካ ትዕረቕ፣ ምስ ኣምሓራ፣ ምስ ኦሮሞ። ከምቲ ሕጂ ትገብሮ ዘለኹም ፌደራል ሓግዘና ማለት፣ ፌደራል ማለት ኢትዮጵያውያን መንነትኩም ከዓ ኢትዮጵያዊ። ዝኾነ ትግራዋይ ክኣምን ዘለዎ መንነቱ ኢትዮጵያዊ። መንግስቱ ከዓ ኣብ ኣዲስ ኣበባ እዩ ዘሎ። ምምሕዳር እዩ ዘለዎ ኣብ ትግራይ እምበር፣ ምምሕዳር ብምምሕዳሩ ምምሕዳር ስርቂ፣ ምምሕዳር ቅትለት፣ ምምሕዳር ሽፍትነት። ኣብ 21 ክፍለ ዘመን ብጥይት ዳ ሰብ ቅተል። ታንክታት ዶ ብሬናት ሒዞም ደኣ ንምንታይ ግዳ? ንምንታይ ንህዝቢ ትግራይ ትገብሩ? ህዝቢ ትግራይ ግን ኣብ ዘረባ ጥራሕ ዘይኮነ ከምዚ ናይ ቀይሮ ዋጋ ክፈለሉ። ኣብ መዓልቲ 700 እናተቆተሉ እዮም ቀይሮ ሃራ ገይሮሞ መሬቶም። እምባሕ ሕጂ ኦሮሞ ሓድር ኣሎ ሕጂ። ስለዚ ህዝቢ ትግራይ ነቲ ጀሚርካዮ ዘለኻ ስርዓት ዓድዋ እንተ ሃብክዎም ስልጣን ክሕተት እየ፣ እንተ ዘይሃብክዎም ከዓ ኩሉ ሓደ እዩ፣ ኩሉ ሞት እዩ፣ ተተሓሒዝካ ምማት እዩ። ስለዚ ምማት ዘይተርፍ ተኾይኑ ግን ቅድም ቀዳድም እቶም ቀተልትኻ ዓድዋ እዮም። ኣቃፅሎም ንዖም። ዓድዋ እዮም ኩሎም ደቆም፣ ደቂ ደቆም። መንጥሎም እቶም ንብረቶም። ኩሉ እቲ ትካላት ናትካ እዩ፣ መንጥሎ ውሰዶ ህዝቢ ትግራይ። ትምንጥሎ ኣለካ፣ በርከ ናትካ እዩ። ብስምካ ዝተለመነ፣ ብስምካ ዝተሰርሐ፣ ብስምካ ዝተሰርቀ እዩ። ኣብ ኦሮሞ ምስራሕ ከሊእካ ዘሎ፣ ኣብ ኣምሓራ ምስራሕ ከሊእካ ዘሎ፣ እዚ ቅድም ቀዳድም ዝተመንጠለ ብስምካ ደቅኻ፣ ደቂ ደቅኻ በሎ ደቂ ስብሓት ነጋ። ደቂ ስብሓት ነጋ እንታይ ዋጋ ከፊሎምላ ትግራይ? ልዕሊ እታ ኣብ ሽረ ዘላ ኣይከፈሉላን። ልዕሊ እታ ኣብ ዓዲ ሃገራይ ዓዲ በዓላ ዘላ ኣይከፈሉላን። ልዕሊ እታ ኣብ ካልእ ራያ ዘላ ኣይከፈሉላን። እኳ ደኣ ሓለፋ ከፊሎም። ስለዚ ነዚ ስርዓት እዚ ስጋዕ ሕጂ ምጭናውኩም እቲ ድኽመት ናትኩም እዩ፣ ግን ጀሚርኩም ኣለኹም። ቀጽሉ፣ ነዳዲ ወስኽሉ። ኣብቲ ድብጻሕ ከየብጻሕኩሞ ግን ጠጠው ኣይትበሉ። ምኽንያቱ እቲ እንኮ ምርጫ ሕጂ ሒዝኩሞ ዘለኹም እንተዘይኮይኑ ብገደደ መሊሱ ከምዚ ናይ ሰይጣን ኣብ ርእስኹም ክጥምጠም እዩ። በብሓደ እንዳጸውዐ እንዳጸውዐ ከጥፍኣኩም እዩ። እሱ እቲ ስራሕ ናይ ትግራይ ስለ ዝኾነ። ካልእ ሁከት ኣብ ክልል ኣምሓራን ኦሮሞን ነንሕድሕድ ሰባት ኣልዒልካ ብተመልከተለይ ጥይት ምቕታል ማለት እዩ። እዚ ጎደጉድ ዝራይ ብተመልከተለይ ጥይት ምቕታል ኣብ ኦሮሞ እዩ ተጀሚሩ። ነንሕድሕድ እዩ ነዚ ህዝቢ ኻራይዎ። ኣብ ዘመነ ሃይለ ስላሴ ደርጊ ህዝቢ ኦሮሞን ኣምሓራን ተባኢሱ ኣይፈልጥን። ህዝቢ በሻንጉል ወላይታ ተባኢሱ ኣይፈልጥን በምንም ተኣምር። ምስኪን ህዝብኻ እዩ። ማይ ተተሪእሶም ዝጠምዩ ኢትዮጵያውያን ከይኖም ለምለም ካይ መሬቶም። ነዚ ነንሕድሕድ እዩ ኣታፋኒኑ። እዚ ኩሉ ሚልዮናት ለንቀና ክሰምዖ ተኾንኩም 9 ሚልዮን ዶላር ንዕኡ ተቃወምቲ ገይሩ ንኣዲስ ኣበባ ካልኣይ ግዜ ንምምላስ ተኣሚሙ ማለት እዩ። ካልኣይ ግዜ ንምምላስ ንኣዲስ ኣበባ ተኣሚሙ። እዚ ኩሉ እዚ ዝተገብረ እንታይ እዩ? ኩሉ፣ እቲ ገንዘብ ቁማር ተባሂሉ። ከምዛ ናይ ብኣሞይ 20,000 ዝነበረት ሪኢኹማ ዶ? ንቅትለት 20,000፣ 20 ሚልዮን ማለት እዩ። 20 ሚልዮን ዶላር። 900 ሚልዮን ዶላር። ራዩ ህዝቢ ትግራይ ክበልዖ ዝግብኦ ወያነ ንዕድመ ስልጣና ንምንዋሕ ትጥቀመሉ ማለት እዩ። ኣይኮነን ግን። Game is over ከምቲ ዝበሎ ነንሕድሕድ እዩ ህዝቢ ኣምሓራን ኦሮሞን ኣናቒቱ እቲ ዝተኻዓተ ጉድጓድ ግን ሕጂ ኸዓ ህዝቢ ትግራይ ነንሕድሕድ እዩ ሓዊ ትብሉ። ካበይ መፂኡ እዚ? ወያነ ኣቦኡ፣ ወያነ ኸዓ ኣዲኡ። ናይ ትግራይ እዩ እዚ። ባዕላቶም ዝኳዓትዎ እዩ፣ ባዕላቶም ዝኮስኮስዎ እዩ። ንህዝቢ ትግራይ ባዕሎም ምሂሮሞ፣ ንህዝቢ ኣምሓራ ባዕሎም ምሂሮሞ። ስለዚ ሕጂ እንታይ እዩ? ነንሕድሕድ እዩ ናዕቢ ፈጢርካ ዝገበረ ዝኳዓትካዮ ጉድጓድ ዳ ባዕልኻ ትኣትዋ። መን እሞ ከኣትዋ ዳ ወዲ ዓድዋ? ስለዚ ዝኳዓትዎ ጎደጉድ የርእየና ኣሎ ዶ? እወ። ጉድጓድ ንፈሓሪ እያ ዝብልኹም ከዓ እዚ ማለት እዩ። ካልእ እዚ ኩሉ እዚ ኣብ ልዕሊኦም ዝግበር ዘሎ ምናልባት ሕጂ ነዚ ዋልቃይት ምናልባት ምስቲ ህዝቢ ትግራይ በዚ ናይ ሓንሳ ተላዒሉ ኣሎ። ህዝቢ ዋልቃይት ዋጋ ከፊሉ እዩ። ህዝቢ ዋልቃይት ክንብል ከለና እቲ ዋልቃይት ዘሎ ኣምሓራይ ትግራዋይ እምበር ህዝቢ ዋልቃይት ጸኒቱ እዩ። ኣጽኒትዎ እዩ ወያነ፣ ዕድመ ንወያነ ኩሉ ዋልቀታይ። እቶም ጸገም ከዓ ናቶም ዋልቀታይ ካበይ መጺኦም ምናልባት እሱ ንግዜ ንግደፎ። ሰብኣያ እንድሕር መይቱ ዋልቀተይቲ ከም ናይ ትግራዋይቲ ኣይትወልድን እያ። ርእሳ ላጽያ እምሆያ ትኸውን። ዝገርመኩም ዘርኢ ናይ ኢትዮጵያ ዘርኢ ናይ ትግራይ ከም ዘይብላ በዚ ኢኻ ትፈልጣ። ኣዴታትና ንሳሕል እንተኸይዶም ኣቦታትና ማህፀን ምስ ተሓፅረ ተወዲኡ። ድሕሪ ሰብኣያ ተመርዓወት ኣላ ድያ? ትግራወይቲ ሰብኣያ ሞይቱስ ጠፊኡ ስትረፍ ክገይሽ ከሎ ሓደራ እዩ ዝኸይድ። እዚ ኣብ ሓቀኛ ታሪክ ዝተመስረተ ክገይሽ ከሎ ሓደራ እዩ። ኣይተ ኣረጋየ፣ ስሩ መገሻ እኒአኒ ሓደራ ኸ ኣይትሕመቕ ኢኻ። እሱ ባዕሉ ኸ ሒዝዋ ዘሎ። ሰበይቲ ሰብኣያ እንድሕር መይትዋ፣ ምሸት ጸሊም ተኸዲና ኣላ። እቲ ኣብኣ ጠገንገን ዝብል ትግራዋይ ቀደም ሒዝዋ ኣሎ። እዚ ሓቀኛ ታሪክ እየ ዝነግረኩም ዘለኹ። እዚ ትግራዋይ ክትቁሕሞ ኣለካ። ስለዚ ምሳና እንዲኹም ዓቢኹም ተጋሩ፣ ሓረስቶት ርባዕና እንዲኹም፣ እንታይ ጌርኩም፣ እንታይ ትገብሩ ነይርኩም? እዚ ኩሉ እዚ እኳ ዓዲዕና ኢና ንፈልጠኩም። እዚ ሕጂ እንታይ እዩ? ኣይትንበይተይ ክስቶ እንዳበለ ኣብታ ሓዘን ጠገንገን እብል ኣብ ሸውዓይ መዓልቲ ተረእኻያ ከብዳ ፎኻ ኮይኑ። ቻው፣ ወዲያ። ሓዚና ሰብኣየይ ሞይትኒ ኢላ ጠቕሊላ ደቀይ ክዕብየ ትብል ትግራዋይቲ ርእየ ኣይፈልጥን እየ ኣብ ዕድመይ። ገሹ ሰብኣያ ከማን ሰብኣየ ስጋዕ ድመጽእ ኣነ ክጽበየ ትብል ትግራዋይቲ የላ። እዚ ከም ታሪክ ናይ ህዝቢ ትግራይ ከም ታሪክ እየ ዝብለኩም። ኣነ ንህዝቢ ኣምሓራ ኦሮሞ ኣይፈልጦምን እየ። ልዕል ኣቢለ ኸዓ ንህዝብታት ኣነ ክጸርፍ ኣይደልን። ከም ህዝቢ ትግራይ ግን ኣነ ንህዝቢ ትግራይ ራእይዎ እዚ ጻብዒት እዚ ዘሎ ኣብዚ ቁጽርታት ከምኡ ኢና ንፋለጥ። ኤርትራዊት ኣደ ከምዛ ዝረኣኹማ እምሆይ እያ ትኸውን ዋልቀተይቲ ኣደ። ዋልቀተይቲ ኣደ ኩለን እምሆይ ከይነን ኣብ ቤተክርስትያን ኣትየን። እዚ ኩሉ ኣርማጭሆ ጸገዴ ኣሰብኡተን እንዳጸውዑ ብለይቲ ኣጽንት ኣቢሎም። እንታይ እቲ ዕላማ? ጀጋኒኦም መበቆሎም ከዓ ናትና እዩ። ናይ ዋላ ናይ ማይት ዓመታት እምበር ኦሪጂን መበቆሎም ኤርትራውያን ዋልቀቶት ኣምሓሪ ይኮኑ ተጋሩ ይኮኑ። እዚ ሓቀኛ ታሪክ እዩ። እዚ ነዚ ዘይፈልጥ ትግራዋይ የለን። ነዚ ስለ ዝፈልጡኻዮ እንዳጸውዑ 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 ኻ ጥር ኣትኹም። ከይምርዓዋ ከይወልዳ ኸሰን ከምዛ ዝበልኩም እየን። ድሕሪ ሰብኣየ እወ ካልኣይ ሰብኣይ ዝሰለፈ ኣይረግጻን እዩ። እሞ እያ ትኸውን። ርእሳ ልጽል ይጻ ኣቢላ ንገዳማ ትኸይድ። እዚ ናይ ዋልቀተይቲ ኣደ እዩ። እዚ ኩሉ መሬት ናቶም ከዓ ርስቲ ናይ መን እየን? እተን ብድሕሪ ሰብኣየን ኣዕሪፈን ዘይፈልጣ ማሽን ናይ ትግራይ እሰን ከዓ ጨቃዊተን ሒዘን እዚ ኩሉ መሬት ጉቢተን። ሕጂ ብዋልቃይት ተጀሚሩ ኣሎ ተባሂሉ። እሶም እውን ተጋሩ እዮም። ስለዚ እንተ ብዋልቃይት ዲኹም ዘለኹም፣ እንተ ብኣምሓራ ዲኹም ዘለኹም፣ እንተ ብኦሮሞ ዲኹም፣ እንተ ብትግራይ ዲኹም ዘለኹም ግን እዚ ስርዓት ዓድዋ ሓዊ ቃጺልኩም ከየጥፋእኹም ህዝቢ ትግራይ ሰላም ረኺቡ ማለት ዝበል። እዚ ንዓኹም ኢና ንብል ዘለና፣ ንዓና ንኤሪትራውያን። ንሕና ክንሰርሖ እንደሎ ታሪክ ንሰርሕ፣ ክንፍንጥሐ እንደለኻ ንፍንጥሕ። ኣባኹም ዝምርኮስ ሓይሊ የብልናን። ንዓኹም ተማጻዲቕና ኸዓ ከም ዝግበሩ። ከም ህዝቢ ጎረቤት ግን ጎረቤትካ ክረግእ ትደሊ ኢኻ። ጎረቤትካ ክረግእ ተኾይኑ ኸዓ መርሓ ክህልዎ ኣለዎ። መርሓ ክህልዎ እንድሕር ኮይኑ ኸዓ ከምዚ ናይ ትግራይ ከምዚ ናይ ዓድዋ ኣይኮንካን ትደሊ። ስለዚ ንዕኣኹም ዝሕሸኩም ግን ዋጋ ክፈሉ። ዋጋ ከይከፈልካ ምን እንዳልካ እዚ ኢሮብ ናትና ትዓቢ ባድመ ናይና እዩ። እዚ ግደፎ ትግራዋይ ከለም ፋሪቕ እዚ። ጨግሪ ኢና ንፈልጥ ዶ ዒላ ኢና ንፈልጥ እንታይ ትፈልጥ ትግራዋይ ወድካ ምስኪን። ንስኻ ትፈልጦ ይብልካ፣ ትሪኦ ይብልካ፣ ትሰምዖ ይብልካ። መንግስትኻ ከማን እግሪ ይነበሮ፣ ዓይኒ ይነበሮ። 28 ዓመት ባባ ናይ ኣሜሪካ ተሓንጊጣ ተትኸይድ። ኣሜሪካ፣ ሩስያ፣ ምዕራባውያን ኩለን እዚአን ኤውሮጳ፣ እዚአን እቲ ትግራዋይ ይበሃል። ትግራዋይ ብርእሱ ሃገር ዝመርሕ ነይሩ ተትኾን ሕጂ ይመርሕ። ትግራዋይ ስረ ኣለኒ ጅግና ታሪክ ሰሪሐ ተይሉ ታሪክ ስራሕ ሕጂ ክንሪኤካ ኢና ትግራዋይ። ካብዚ ግዝኣት ናይ ዓድዋ ከመይ ጌርካ ትወፅእ፣ ከመይ ጌርካ ከዓ ንዓኻ ዝመርሓካ ምስቲ መንግስቲ ኢትዮጵያ ምሕዝነት ጌርካ ከመይ ጌርካ ኣመሓዳሪ ትረክብ። እዚኣ እታ ናትካ ሕጂ። እዚኣ ከዓ ፎርሳ ናትኩም እያ። ናጽነትኩም ልኡላውነትኩም ክትዕቅቡ ዋጋ ክትከፍሉ ኣለኩም። ነዚ ጀሚርኩሞ ዘለኹም ከዓ ኣብ ሓፂር ግዜ ናፓል ክትውስኹሉ ኣለኩም። ንምንታይ? ሰላም ክትረኽቡ። እንተዘይኮይኑ ሰላም እንዳ መን ኢኹም ትብሎ ስብሓት ነጋ ከሎ ኣብ ቤት ገንዘብ ናይ ቤት ፀሃየ ገንዘብ ትግራይ እዩ። ፍለጥዎ ሕጂ። ትካል ዝኾነ ዋላ እቲ ፓርቲ ተቃዋሚ ዘለካ ኣብ ትግራይ ናይ ትግራይ ናይ ህዝቢ ኣለካ። ኩሉ ናይ ደቂ ፀሃየ ገንዘብ ናትኩም እዩ። ቤት ፅሕፈት ሰሪሖም ኣይፈልጡ። ዝተሰርቀ ገንዘብ ኣቦታቶም። ናይ ደቂ ፀሃየ ገንዘብ ናይ ህዝቢ ትግራይ እዩ። እቲ ትካል እትመት ዝበሃል ዘሎ ኩሉ እዚ ናይ ህዝቢ ትግራይ እዩ። ዝኾነ ስርዓት ናይ ኣበይ ነጋ ናይ ዓድዋ ዘሎ ትካል ናይ ህዝቢ ትግራይ እዩ። ብስምኩም ካብ ኣምሓራ ዝሰረቕዎ፣ ብስምኩም ካብ ህዝቢ ኤርትራ ዝዘምትዎ፣ ብስምኩም ዝገዝእዎ መሬት ዝሸጥዎ፣ ኣብ ዕድመ ስልጣን ናይ ዓድዋ ኸዓ ንትግራይ ወፂኡ ይፈልጥ። ስለዚ ህዝቢ ትግራይ ነዚ ኩሉ እዚ ትካል ዘሎ ግን ክትቆፃፀሮ መሰል ኣለካ። ወዲ ስብሓት ክሕተት ኣሎ፣ ብኻሌቶ ክትሓቱ ኣለኩም። መፃወቲ ህዝቢ ትግራይ ኣይኮነን። ወዲ ኣበይ ፀሃየ ብኻሌቶ ክሕተት ኣለዎ። እዚ እቲ ብልሒ ዝበሃል ናይቲ ሕብረተሰብ። ድሕር ብልሒ ኣለኩም፣ ኩሎም ሰረቕትኩም ብህይወት ኣለዉ። ንዕኦም ተቐንፀልኩሞም ደቆም ኣለዉ። ንብረቶም ከዓ ንብረትኩም እዩ። ገንዘብኩም እዩ፣ ገንዘብ ህዝቢ ትግራይ እዩ። እታ ዝብኢ ዝበልዓ ዘሎ ኣደ ሓየሎም፣ እታ ዝብኢ ዝበልዓ ዘሎ ካልእ ተጋዳላይ ስሑል ዶ ዋላ መን ኢኹም ትብሎም? እቶም ኩሎም እዚኦም ደቆም ዝጠብዩ ዘለዉ እሶም እዮም ዋጋ ተኽፍሎም። መን በልዖ ኣሎ እዚኦም? ኣብ ስርቅን ኣብ ሽፍትነትን ዘሎ ግን እቲ ናይ ገንዘብ ደቆም፣ እቲ ገንዘብ በንስቶም ብገንዘብ ደቆም ዝፃወቱ ዘለዉ ንዖም ከዓ ብኳሌታ ክትሓንቆም ኣለዎ። ብኳሌታ ሓኒቕካ ኣብ ኢድ ቁፅፅርካ ክትገብሮ ኣለካ። ፓርቲ ተኾንካ ኣብ ትግራይ ተለኻ ናትካ እዩ፣ ሓዞ። ወይሉ ዝተሸነ እምበር ኣብ ልዕሊ መሬት ዘሎ ገንዘብ ድዩ ገለ ድዩ ገዛ ድዩ ኩሉ መንጥሎ። ስለዚ ንህዝቢ ትግራይ እዚ መልእኽቲ ከመሓላልፎ እዩ ዘሊ። ጉድጓድ ንፈሓሪኣ ንዝብል ከዓ እዚ ኩሉ ጎደጉድ ረኣይኩሞ ኣብ ኤርትራ ዝተኳዕተ፣ ንህዝቢ ኤርትራ ዝተኳዕተ፣ ንህዝቢ ሶማል ዝተኳዕተ፣ ኣብ ልዕሊ መንግስቲ ኤርትራ ንህዝቢ ኤርትራ ናዕቢ ፈጢርካ መንእሰያት ዳውን ዳውን ኢልካ ዝተፈጥረ፣ ኣብ ነንሕድሕድ ህዝቢ ኦሮሞን ኣምሓራን ፈጢርካ ነንሕድሕዲኡ ምቅታል ዝተፈጥረ፣ ንህዝቢ ኣብ ናዕቢ ፈጢርካ እቲ ናዕቢ ሕጂ ኩሉ ኣብ ትግራይ ዝረኣይ ዘሎ ዋንኡ መን እዩ? እቲ ድኳዓቶ መን እዩ? ስርዓት ዓድዋ። በዛ ኣጋጣሚ ዓወት ነቲ ተበጊሱ ዘሎ መንእሰይ ህዝቢ ትግራይ ይምነየሉ። ዋጋ ከይከፈለ ግን ኣይኮነን፣ ዋጋ ክፈሉሉ። ኣቃፅልዎም ኩሉ እቲ ሆቴል ከለኹም በግ በግ በግ። ዋላ ወዲ ስብሓት ኣብ ዓድዋ ድዩ ዘሎ ናይ ዓሌቱ ድዩ ኣቃፅልዎ እቲ ገዛውቲ። ንዑ ከይቃፀልኩም ሰላም ኣይትረኽቡን። ኩሉ ናይ ዓድዋ ስልጣን ናይ ስብሓት ነጋ፣ ናይ ስድራ ቤት ስብሓት ነጋ፣ ናይ ወዲ ጓል፣ ናይ ወዲ ወዲ፣ ናይ ህዝቢ ትግራይ። ብኽብረት ሃብኹም ፅቡቕ፣ ኣይሃብኹም ቆንፅልዎ። ንዓኹም ዝቆንፀልኹም 28 ዓመት ኣኽሎም። ኩሎም ናትኩም 58 ተጋሩ ኣቦታትኩም ተቆንፂሎም ኣለዉ ብስርዓት ናይ ትግራይ። ካብ ሓየሎም ጀሚርኩም 58 ሓለፍቲ ቆፂረ ኣሎ። መን እዩ ዝቆንፀሎም? እዚኦም ኩሎም መለስን ስርዓት ዓድዋን ስብሓት ነጋ እዩ። ብደም ዝጨቀወ ስርዓት ዓድዋ፣ ኣበይ ስብሓት ነጋ ዝመርሖ፣ ኣበይ ፀሃየ ዘመሓድሮ፣ ፃድቃን፣ ጓሎም፣ ወዲ ጓሎም፣ ስየ ብርሃ፣ እዚኦም ኩሎም እዮም። እዚኦም ነዚ እዚ ኩሉ እዚ ከዓ ኣብኡ ኣለኩም እቲ ገንዘብ። ምስኦም ኣለኩም፣ ምስ ደቆም፣ ደቂ ደቆም ኣብ ወርቂ ኮፍ መበሊ ኮፍ ይብሉ። ትግራወይቲ ደኻ ዝብኢ በልዓ ኣቃፅሉ። መንጥሎ፣ መንዝዓዮ ኣይኮነልካን ግን ሓዊ ኣቃፅሉ። ስለዚ ከምኡ ከይገበርኩም ከዓ ሰላም ኣብ ትግራይ ኣይትኸፍሉን ኢኹም። ስርዓትኩም እውን ንስኻትኩም ኣይትተኽሉን ኢኹም። እቶም ፓርቲ ዲኹም፣ እቶም ካልእ ዲኹም ካልእ ንዓኹም ምልከት እሱ ብሓፂሩ ግን ኢትዮጵያውያን ምዃንኩም ኣሚንኩም ሓገዝ ካብ ፈደራል እንዳሓተትኩም ምስኡ እናተሓባበርኩም ምስዞም ኣብዚ ደገ ዘለዉ ናትኩም ማስ ሜድያ ከዓ ምስኦም ኢድን ጓንትን ኮንኩም ንህዝቢ ትግራይ ዘሳቕጥ ዝነበረ ንቐርኒ ኣፍሪቃ ካንሰር ዝነበረ ስርዓት ዓድዋ እሱ ባዕሉ ዝኳዓቶ ጎደጉድ ከዓ ባዕልኹም ክተቀላጥፍዎ ንዓኹም እዩ ዝምልከት እሞ ጉድጓድ ንፈሓሪያ ዝበሉ ከምዚ እያ። ንሕና ደኣ ኣለና ክንህሉ እዩ። ንሕና መን ኢና? ኤርትራውያን። ንሕና መን ኢና? መምሃራንኩም ኢና። ንሕና መን ኢና? ደስ ዝበለና ንዓኹም ንገብረኩም ብስርዓት ዓድዋ። ስልጣን ንበኩም፣ ስልጣን ንምንዛዕኩም። ንሕና ብዛዕባ ትግራይ ኣብ ዓድዋ ዘሎ ትግራዋይ ንዓና እዚ ገለ መለ ብጥራጡ እዩ ንስሕቕ። ሃሉ ንዑ ኣይሃሉ ንዑ ንህዝቢ ትግራይ ይብልካ። ህዝቢ ትግራይ ሓራ ክኸውን ከም ጎረቤት ናትና ከዓ ቆሲኑ ክነብር ንደሊ ኢና። ንሕና ከም ናቶም ኣይኮንናን። ህዝቢ ትግራይ ቆሲኑ ክንረክብ ጎረቤት ክምዕብሉ ንደሊ ኢና ከይመፁና መታ። ስለዚ በዚ ኣጋጣሚ ጉድጓድ ንፈሓሪኣ ዝብልኹም እዚ እሞ ጉድጓድ ዝኩሉ ኣብ ልዕሊ ኤርትራ ዝተፈሓረ ጎደጉድ ሕጂ ከዓ ኣብ ልዕሊ ስርዓት ናይቲ ዝኳዓተ ጎደጉድ ይፍፀም ኣሎ እሞ እንቋዕ ዝኣርኣየና እንቋዕ ከዓ ዝኣምሰለና። ህዝቢ ትግራይ ግን ተበጊስካ ዘለኻ መንእሰይ ትግራይ ቀፅሎ፣ ነዳዲ ወስኸሉ። ዋጋ ከይከፈልካ ኣሎ። ተሃሪመ እየ ተቐቲሉ እዩ ወዲ ክስቶ 700 ኣብ መዓልቲ ኦሮሞ እናተረሸኑ እዮም ናፅነት ተረኺቦም። ናፅነት ትግራይ ክእወጅ ተኮይኑ ካብ መንእሰይ ትግራይ እዩ። ነዚኦም ከዓ ቀለልቲ እዮም። ንስኹም ጥራይ ኣብቲ ቤት ፅሕፈት ናይ ትግራይ ገለመለ ናይ ዓድዋ ኣይኮንኩም ትርእዩ። ኣብ ዓድዋ መኺዱ እንዳ ስብሓት ነጋ ናይ ዓሌቶም ኩሉ እቲ ገዛ ኣቃፅልዎ። ሰላም ክትረኽቡ ትደለኹም እቲ ናይ ዓድዋ ኩሉ እንዳ ስብሓት ዓሌት ኣብ ዓድዋ ኣለኩም ኩሉ ዋላ ኣብ ሽረ ሃሉ ኣቃፅልዎ ንዑ። እቲ ሓቂ ክትፈልጥዎ እንድሕር ደሊኹም ስብሓት ነጋ ገንዘብ ኣቐሚጥዎ ዘሎ ብስም ደቁን ብስቡን ንህዝቢ ትግራይ 7 ዓመት ዘይኮነ 70 ዓመት ክድቅሱ ምበለ። ኣበይ ፀሃየ ከምኡ፣ ጀነራል ፃድቃን ከምኡ፣ ስየ ብርሃ ከምኡ፣ እዚኦም ኩሎም ዋላ እዚ ዳዊት ትብልዎ ዳዊት ንገዛ ቢልዮናት ዶላራት ተቐሚጡሉ። እዚ ኩሉ እዚ ህዝቢ ትግራይ ዋጋ ከፊሉ ዘምፅኦ ናፅነቱ ንሱ ከዓ ባዕሉ ዘማትን ሓራድን ኮይኑ ወኒ ኣብ ኢድኩም ስለ ዘሎ ግን ኩሉ ቃፅልዎ፣ ዋላ ሕረድዎም ንደቆም። ኢዶም ተሃቡ ፅቡቕ ኣይሃቡን፣ እቲ ገንዘብ ተሃቡኹም ፅቡቕ ኣይኮነን፣ ግን ቀንፅልዎም። እዚ እናበልኩ ላበኩም ፅን ኢልኩም ዝሰማዕኹምኒ ኣዝየ የመስግነኩም። ተኸታተልቲ መደብና መደብ ደቂ ሓደ ልቢ፣ ጉድጓድ ንፈሓሪኣ ወያነ game is over ኢልካ እዩ ቀደም። ሕጂ ከዓ እቲ ዝኸዓትካዮ ጎደጉድ ባዕልኻ እተዎ። ቋሓሞ እምበር ናበይ ድሕር ድሕር ዳሕጂ። ኣነ ከዓ ፅን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ኩሉ ግዜ ክብርን ሞገስን ንጀጋኑ ሰማእታትና ኩኑ። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ፣ ዓወተ እግሪ ሕጊ ብል ኤርትርያ እናበልኩ ሃገራዊ መዝሙር ገይረ ክፋነወኩም እየ። ብሃገራዊ መዝሙር ከዓ ኩልኻ ኣፍ ልብኻ ሓዝ፣ ኣይትንቀሳቐስ፣ ኣይትፃረፍ።